ሃሌሉያ። ስም እግዚኣብሔር ኣምላኽ ይባረኽ። ከመይ ኣለኹም ቅዱሳን? ፓስተር ቁሩብተይ እንታይ ኢልኩም ነይሩ? እቶም ድሕሪ ዘለኹም እክብ እክብ እንተ ኢልኩም ጽቡቕ እንዲ ኢሉ። ኣነ ኸዓ በዚኣ ዘለኹ ናብዚኣ ክትመጹ ድልይ ምበልኩ ነይረ። ክርእየኩም ከለኹስ ናብዚ ናብዚ ከይብል፣ እዚኣ በዚ ዘለኹም ከኣ ምልእ እንተ ቢልኩማ እዚኣ፣ ስለዚ ንዓይ ጥዕመኒ ክርእየኩም። ኣምላኽ ይባረኽ። እሺ፣ ኣሎ ቦታ ኣጆኹም። So good። ሕጂ ጽቡቕ። ኣጆኹም በዘለኽን ከኣ ምልኦ። ፋሕ ብትን እንተኢልና ጽቡቕ ኣይኮነን። ወንደርፉል። ቅዱሳን ከመይ ኣለኹም? ብጣዕሚ ደስ ዘብል እዩ። ብኸምዚ ዓይነት እግዚኣብሄር ድሕሪ ነዊሕ ዓመታት ናብ ናይሮቢ ክመጽእ እግዚኣብሄር ስለ ዝፈቐረ፣ እንጂ በዚ ሰዓት እዚ ኸኣ ኣብዚ ማእኸልኩም ክርከብ ስለ ዝፈቐደለይ ዝዕየ ነገር ኣሎ ማለት እዩ፣ ዝስራሕ ነገር ኣሎ ማለት እዩ። እና ንዓይ ንዓኻትኩምሲ እግዚኣብሄር ዘዳለዎ ነገር ኣሎ። ምኽንያቱ ከም ቃሉ ስለ ዝኾነ፣ ነቶም ዘፍቅሮም እንታይ ኣዳለወሎም ይብል? እንታይ ኣዳለወሎም? እዚኣ ድምፂ ዕሪ የብላ ኢኻ። እንታይ ኣዳለወሎም? ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ሰብ ዘይተሓስበ ነቶም ዘፍቅሮም ኣዳለወሎም። ንዓኺ፣ ንዓኻ፣ ንኹላህና ዓይኒ ዘይረኣዮ እዩ ኣለዎ። ናይ ትማሊ ሓሊፉ እዩ። ናይ ትማልስ ሓሊፉ እዩ። ዓይኒ ዘይረኣየቶ። እዛ ጭርሖ ኣብዚ ዘላስ ፈትየያ እዛ ናትኩም። እኖ ሓድሽ ነገር ይገብር ኣለኹ። It is ዓይኒ ዘይረኣየቶ እዩ። ናይ ትማሊ ረስዓዮ። ናይ ሎሚ ሕሰብ። ናይ ትማሊ ኣሪጉ። ሕጂ ሓድሽ ነገር ክገብር እየ። ኣብ ምድረ በዳ ማይ ክውሕዝ እየ። ኣብቲ ዘየለ ጻምእ እኮ እዩ። ዓይንኻ ዘይረኣየቶ፣ እዝንኻ ዘይሰምዓቶ፣ ኣብ ልብኻ ዘይተሓስበ ሓድሽ ነገር ኣሎ ኣብ ቅድመኻ። እንዲ ዝብል ንኹላህና ሰናይ ነገር ኣለዎ ካብ ፈቐደለይ ክመጽእ። ከምቲ ፓስተር ዘላለየኩም ሽመይ ሲራክ ሓረጎት እዩ። ክንደይ ኣለኹም? 2008፣ 9 and 12 ናይ መወዳእታ 12 እያ ነይራ መስለኒ ዝመጻኹላ፣ እንተዘይተጋግየ። ክንደይ ኣለኹም ሽዑ ዝነበርኩም ኣብዚ ናይሮቢ መጺአ ከለኹ? ነርኪ ሓደ ኣለኹ። ካልኦት ሓደሽቲ ክልተ ኣለኹ። ብዙሓት ሙቭ ገይሮም ማለት እዩ። ሓደሽቲ ኢኹም ኩላትኩም ማለት እዩ። ግን ብኻልእ ኣጋጣሚ ኣብ ሱዳን፣ ኣብ ካርቱም ዝነበርኩም ኣለኹም ኢለ ይኣምን። እስኪ ክንደይ ኣለኹም ትፈልጡኒ? ብሚድያ ኢኹም ትፈልጡኒ ማለት እዩ። ኦራይት። ኣብ ስቶክሆልም፣ ኣብ ዋና ከተማ ናይ ሽወደን፣ ኣብኣ የገልግልን ይግልገልን ማለት እዩ። ስለዚ ቤትሄስታ ቤተክርስትያን እያ ትበሃል ኣብ ሽወደን ዘላ፣ ኣብኡ እየ ነገልግል ኣነን ሰበይተይ ፓስተር ኤልሲ ማለት እዩ። ኤልሳ መኽሲ ናይ ፓስተር ሰበይቲ እያ። ስለዚ ሰላም ኢላትኩም ምስ ደቀይ፣ ሰለስተ ደቀይ፣ ከምኡ ቤተክርስትያን ቤትሄስታ ባሪኾም፣ እቶም ጸዓዱ እውን ባሪኾም ሰላምታ ሒዝካ ኪድ ኢሎምኒ እሞ ሰላምቶም ዶ ክትቅበሉ? ከምኡ ኸኣ ኣነ ኸኣ ሰላምታ ሒዘ ክኸይድ መስለኒ። ትብሉ ዲኹም? እሞ ሃቡኒ እምባ። ኩሉ ብጣቕዒት ዝግለጽ። ኣምላኽ ይባረኽ። ኢየሱስ ጎይታ እዩ። እዛ ዘለትና ደቂቕ ክንጥቀመላ ኢና። ኣገልግሎት እግዚኣብሔር ዝሃበኒ ጸጋ፣ በቲ ዝሃበኒ ኣውቶሪቲ፣ ከምዚ ሓኪም ናይ ጎይታና የሱስ ክርስቶስ ኮይነ እየ ዘገልግል። ሓኪም ናይ ምድሪ ዘይኮነስ፣ ሓኪም ናይ የሱስ። Gift of healing ማለት and prophecy። ካብኡ ኸዓ እቲ ካልእ ተወሳሳኺ ዘሎ ጸጋታት ማለት እዩ። እቲ ማንዳት ንሂቡካ ንቤተ ክርስቲያንን ንዓይን ንዓኻትኩምን እዩ። ስለዚ ፈውሲ ድራርና እዩ፣ ህያባትና እዩ። እና እግዚኣብሔር ከም ዝፈቐዶ ናይ ጸሎት ግዜኹም ስለ ዝኾነ ተዳሊኹም ኣለኹም። ኣብ ፓስተር እውን ሓቢርኩም ስለ ዝነበረ ንጽሊ ኢና ስለ ጥዕና እውን፣ ስጋዊ፣ መንፈሳዊ፣ ኩሉ ከምቲ ጎይታ መንፈስ ቅዱስ ይሕብረና። ብዙሕ ምስክርነታት ኣብ ህይወት ዘበነይ ኣሎ። ሕጂ ኣብ ኡጋንዳ ቀኒየ መጽየ። ኣብ ጁባ ኸዓ፣ መጀመርያ ኣብ ጁባ ነይረ፣ ካብ ጁባ ናብ ኡጋንዳ፣ ካብ ኡጋንዳ ናብዚ እየ መጽየ። ናን ስቶፕ እየ ዘገልግል ጸኒሐ ማለት እዩ። እቱ ምስ በልኩ ኡጋንዳ፣ ኣብ ጁባ ሰለስተ ግዜ ኣገልጊለ፣ ብኣ ሙቭ ገይረ ሽዑ ናብ ኡጋንዳ መጽየ። ልክዕ ምስ ኣተው ንጽባሓይታ ጀሚረ ስጋዕ ትማሊ ማለት እዩ። ሸሞንተ ኣገልግሎት እዩ ነይሩኒ። ቅድም ኣርባዕተ ኣገልግሎት ነቶም ሎካል ህዝቢ ኡጋንዳውያን፣ እንግሊዝኛ ማለት እዩ። ቀጺሉ ሻሎም ቤተ ክርስቲያን ከኣ ኣብ ኡጋንዳ ዘላ ብትግርኛ ኣርባዕተ መዓልቲ። እቲ ሕጂ ሓድሽ ዝኾነ ተኣምር ተነገርኩም ይሓይሽ ካብቲ ካልእ። እቲ HIV፣ ቱመር፣ ካንሰር፣ ዓይነ ስውራት፣ እዝኖም ዝጸመሞም፣ ሓንካሳት፣ ፓራላይዝ ዝኾኑ ኣብቲ ዩቱብ ክትሪኡ ኢኹም። ኣብቲ ወፂኡ ዘሎ ሓደ ግዜ ኣብ ፌስቡክ ንርድኦ ኢና። ትግርኛን ኣምሓርኛ ምስክርነት ስለ ዝኾነ ብቐሊሉ ትረኽቦ ኢኹም። እዚኣ ድምፂ ክትዕረ ትኽእል እያ። ዝዝ ትኸይድ ኣላ፣ ሪኻ ትኸይድ ኣላ። ድምፂ ትኸይድ ኣላ። ኣድጀስት ግበራ ኢኻ ትኾን። እስኪ ጽቡቕ ኣላ ሕጂ። ሕጂ ደሓና መሰለኒ። ጽቡቕ ኣላ ሕጂ። ጽቡቕ። ማይክ፣ ዋን፣ ቱ፣ ስሪ፣ ማይክ። እዚኣ ጽቡቕ ኣላ መሰለኒ። ጽቡቕ ኣላ ሕጂ። ኢየሱስ ጎይታ እዩ። እና ኣብዚ ሕጂ ዝነበረ ምስክርነት ኮኩሞ ቀጥታ ናብ ቃል ኣምላኽ ንኣቱ ኢና። ኣብ ጁባ ዝነበረ ጽቡቕ ግዜ ነይሩ። ዋላ ሲራውያን ዓረብ ከይተረፈ ኣምላኽ ዕድል ሂቡና ኣገልጊልና። ጽቡቕ ብዙሓት፣ ኣብ ዱባይ ማለት እየ፣ ይቕረታ። ዳሕራይ ካብኡ እንደገና ቀጺልና ኣብ ኡጋንዳ ምስ መጻኹ ኸኣ ሰለስተ መዓልቲ ኮንፈረንስ ኣዳልዮም ሰሚናር ነይሮም። ሓንቲ መዓልቲ ቀዳም ናይ ንግሆ ኸኣ እስር ቤት ናይቶም ኡጋንዳውያን ኣብቲ እስር ቤት ኣምላኽ ሞገስ ሂቡኒ ፈቒዶምለይ ኣቲ ቃል ኣምላኽ ከካፍሎም ኣፕላይ ገይሮም ስለ ዝነበሩ ሽዑ ጌስት እንታይ ሽምልና ምስ በልዎም፣ መቸም ቀሊል ኣይኮነን ኣብ ሓደ እስር ቤት ኣቲኻ ቃል ኣምላኽ ክትህብ። ግን እግዚኣብሔር ሓደ ፍሉይ ዝኾነ ተመክሮን ፍሉይ ዝኾነ ጾርን ኣብ ውሽጢ ኣቐሚጡ ማእሰርቲ እንታይ ምዃኑ ኸኣ ክፈልጥ ክኢለ። ብጣዕሚ ዝገርም እዩ። ኣብቶም እስረኛታት ኣቲኻ ክትኣቱ ከለኻ ክትሪኦ ከለኻ ማእሰርቲ ቤት እንታይ ምዃኑ ይርድኣካ እዩ። ፓስተር ጆርጆ ይርድኦ እዩ። ሓቀይ ዶ? ኣብቲ ካምፓውንድ በዓል ምስ ኣተኹ ምስቶም ኣገልገልቲ ሲ ኩሎም ሽጋጊጦሞ መውፅኢ የለን። ኣይትወፅን ኢኻ እንተኢሎም እስር ቤት እያ። ግርም እዩ ዝለኩም። እንታይ ኮይኖም ዝሰርሑ ወታደራት ኣለዉ፣ ግን ብመፍትሒ ገይሮም እዮም ዝዓፅዎ። መፍትሒ ሒዞም በቃ እቶም ወታደር ኢሉ ኣትዮም ኣእትዮምና። መእተው መውፅኢ ከዓኒ ከምዚ ደው ኢልካ ክትኣትዎ፣ ጉንብሕ ኢልካ ክትኣትዎ፣ ጎዩ ሰብ ከይወፅእ። ብዙሕ ነገራት ኣለዎም፣ ሜላታት ዝገብሩ ጥራሕ ኢኻ እዮም። ሓደ ነገር ትኩረት እዩ። 1000 ዝኾኑ ኣብኡ ዘለዉ ኣመንቲ ኣለዉ፣ ቦርን ኣጌን። ንሳቶም ናይ እስልምና፣ ናይ እስልምና ሓደ ኣገልግሉ፣ ፔንቴኮስታል በዚ ሓደ ኣገልግሉ፣ ፍሪዶም ኣለዎም። ምንም መዓልቲ ልዩ ቃል ኣምላኽ ከንብቡ፣ ከገልግሉ እዮም ዝውዕሉ፣ ከገልገሉ እዮም ዝውዕሉ። ናና ጀሚርና 300 ዝኾኑ እስረኛታት እዮም ነይሮም። ፀሓይ እዩ፣ ጥራሕ እንታይ ሽሙ ኣለዎ፣ ግን ሰዓር ኣለዎ፣ ሜዳ ስለ ዝኾነ ገዚፍ እዩ። እዛ ቃል ኣምላኽ ሂበ ምስ ወዳእኹ፣ ቃንዛ ዘለኩም እሞ ተልኩም፣ ሸሞንተ ዝኾኑ ወፂኦም ነይሮም። ይቕረታ፣ ቃንዛ ዘለኩም ኣይበልኩን፣ ቅድም ክንደይ ጎይታ ተቐበሉ ኢለዮም። ሸሞንተ ሰብ ወፂኦም ካብኣቶም። ሸሞንተ ካብኣቶም ጎይታ ተቐቢሎም፣ ብጣዕሚ ተሓጒሰ። ሽዑ ከይወረድኩም ከለኹም ክትፍወሱ ሓንሳእ ክጽልየልኩም እዮም። ክልተ ተሪፎም ካብኣቶም። ሓደ ሕቑ ዝሕሞ ነበረ፣ ን2 ዓመት ኮንቲኒየስሊ ብዙሕ ጻዕሪ ግድለዎም ኮይኑ፣ ሕቖኦምን ብርኮምን ብጣዕሚ እዮም ዝሓምዉ፣ ቃንዛ ኩሎም ዝጸለኹሎም ከምኡ እዮም ነይሮም። ሕጂ ሽዑ ኢንስታንት ምስ ገደፎ ብዛዕባ ክስሕቕ ጀሚሩ፣ ክምስክር ጀሚሩ። ሓዳሽ ኣማን እዩ፣ ኣይፈልጦን እዩ ፈውሲ ናይ ጎይታ እንታይ ምዃኑ ኣይርድኦን እዩ። ጥራሕ ተቐቢሉ እምበር ጸሎት ኣይፈልጥን እዩ። ሕና ኣግነ ጋሻ ኮይነ እየ ኣትየ። ብጣዕሚ እናሰሓቐ፣ እቶም ካልእ እስረኛታት ዘይመፁ ዝነበሩ፣ ኣብቲ ሜዳ ዝነበሩ ዝሰምዑ ከሎ፣ ናጎዩ መፂኦም እቲ ምስክርነት ዝሰምዑ፣ እንታይ እዩ ዝግበር ዘሎ ኢሎም። እቲ ሓደ ከዓ ከምኡ፣ ጎይታ ፈዊስዎ ከይዱ። ካብኡ መንፈስ ቅዱስ ዝምልኡ፣ ሓይሊ ክምልኡ ከዓኒ ናብ ውሽጢ ምስ መፀ፣ ናይ ጸሎት ሓይሎም፣ ናይ ቃል ኣምላኽ ምንባቦም መታን ክምላእ ከዓ ትደልዩ ኢሎም ብዙሓት ወፂኦም፣ 25 ሰባት ከዓ መንፈስ ቅዱስ ተመሊኦም። ስለዚ 25 ሰባት ብቋንቋ ክጽልዩ ጀሚሮም፣ ሓይሊ ተመሊኦም። ኣምላኽ ይመስገን። ሽዑ ናብ ፈውሲ ኣቲና። እምበኣረይ ቃንዛ ዘለኩም መጀመርያ ቃንዛኹም ሒዝኩም ክትከዱ ስለ ዘይብልኩም ፓስተር ይቀይራ። ዝተናኸፈ ኣሎ ኮይኑ ኦኬ። ሃሌሉያ። ኢየሱስ ጎይታ እዩ። ኣቴንሽን ስለ ትወስድ እያ ንእዳት ድምፂ ኢለ እኮ ካልኣ ይቕርታ ገሩለይ። I'm sensitive። ይቕርታ ገሩለይ። ንመንፈስ ኣምላኽ ብጣዕሚ ሰንሲቲቭ እየ። ከተኽብሩኒ ኢለ ኣይኮንኩን። I'm so sensitive እየ። ሃሌሉያ። ሃሌሉያ። Thank you, Holy Spirit. ምስ መንፈስ ቅዱስ ሙቭ ክትገብር ከለኻ ሙቭ ኢኻ ትገብር ማለት እየ። ስለዚ ክሰርሕ ከሎ ብጣዕሚ ክንጥንቀቕ ኣለና። So sensitive ዝበልኩም ከምዚ ርግቢት እዩ። ብርር ኣቢልና በሪሩ ከይዱ በሪሩ ማለት እዩ። ክንመልሶ ኣይንኽእልን ኢና። ክንጥንቀቕ ኣለና። ብጣዕሚ ክንጥንቀቕ ኣለና። ሰብ ክፍወስ፣ ሰብ ክድሕን፣ ሰብ ክድሕን ክሰምዕ ኣሎ ቃል ኣምላኽ ክጽልየሉ ከሎ ክፍወስ ስለ ዘለዎ you have to be very careful ማለት ዋላ ድምፂ ኢሪቴት እዩ ዝገብረካ። ቆልዓ ጨውጨው ክብል ከሎ ዝተፈላለየ ብካልእ መንገዲ ኦርደር ብጣዕሚ ክህሉ ኣለዎ ኣብ ቃል ኣምላኽ ኣብቲ ቤተ ኣምላኽ ነገር ሽዑ ብዙሕ እዩ ዝፍጸም። ኣሜን። ኦኬ ክውድኣልኩም። ሕጂ ምስ ወፁ ክጽልየሎም ጀሚረ ብዙሓት ተፈዊሶም። ሓደ ግን ን25 ዓመት ጸጋመይቲ እዝኑ ዘይሰምዕ ሰብ ነይርዎ። ኣነ ኣይሰምዕን እየ እዛ ጸጋመይቲ ብምግላጽ እዩ እዝንኹም ዝሐመኩም ሰርጎ ወፅዩ። ብምግላጽ ምስ መጸ ምስ ወፀ ኣነ ኣይሰምዕን እየ። ኣይትሰምዕን ኢኻ ቶታሊ ኢለዮም። ኦኬ ኢለዮም። እዚኣ ማለት ትሰሚዓ እዚኣ ግን ኣይትሰምዕን እያ ኢሉኒ። እሺ ኢለ ኣንቢረ ሽዑ ስማዕ ኢለ ክጸሊ ከሎ እታ ሓንቲ ዓቢሳ ሽዑ ሕጂ ትሰምዓኒ ኣለኻ ኢለዮ። እወ ንመጀመርያ ግዜ ሰምዓካ ኣለኹ ኢሉኒ። ድሕሪ 25 ዓመት ንመጀመርያ እሰምዕ ኣለኹ በዛ እዝኒ እዚኣ ተኸፊቱ ኢሉኒ። ወንደርፉል። ሕጂ ካልኣይ ከዓ እዝኒ ዝነበረ መፂኡ 10 ዓመት ሙሉእ ቃንዛ ኣብ እዝነይ ኣለኒ ኢሉ። በቃ ፔን ኢሉ። ኮንቲኒየስ ዘየቋርፅ ፔን። ሕጂ ኣለካ ፔን ኢለ፣ የስ ኣለኒ ኢሉኒ። ኣብ እስር ቤት እየ ዝብለኩም ዘለኹ፣ ኣብ ደገ ኣይኮነን። ዋላ ተሓኪሞም ከም ድላዮም ብገንዘብ ክሕከሙ ዘይክእሉ እዮም ማለት እዚኣቶም። ጎይታ ግን እሙን እዩ። ኢደይ ኣንቢረ ምስ ጸለኹሉ ሰንቢዱ ከይዳ ከይዳ ኢሉ። I'm free፣ ሕጂ ኣይስማዓንን ዘሎ ቃንዛ ኢሉ። ብጣዕሚ ይሽገር ይብለኒ ነይሩ። እና እዚኦም ዓቢ ተኣምራት ኮይኑ ማለት እዩ። ኣምላኽ ይመስገን። እናሲ ብዙሕ ተኣምራት ገይሩ። ኩሉ እቶም ካልእ ሎካል ኡጋንዳውያን ከዓኒ ካብኣቶም ከዓኒ 10 ሰባት ብቋንቋ ተመሊኦም ማለት እዩ። ክልተ ካብኣቶም ካብኣቶም ጎይታ ተቐቢሎም፣ ሸሞንተ ካብቲ እስር ቤት ኡጋንዳውያን ጥራሕ 10 ኮይኖም ማለት እዩ። ኩሉ ካብ ዱባይ ጀሚሩ ስጋዕ ኡጋንዳ ዝነበረ 18 ሰባት ነፍሳት ድሒኖም። እቲ ዘሐጉስ እሱ እዩ። በቃ 18 ነፍሳት ክመጻ ከለዋ the best እዩ። መጽእ ዘሎ ሰንበትን ሶንን ኣብቲ ዘለና ዓድን ኣብቲ ሰንበት ማለት እየ፣ ሓደሽቲ ነፍሳት ሒዝኩም ምጹ፣ ወንጌል ክሰምዑ፣ ሓደ ምኽንያት ከኣ ትገብሩ። ብፈውሲ ዘገልግል ኣገልጋሊ መጺኡና ኣሎ እሞ፣ ሕመካ ስለ ዘሎ፣ ሕመክ ዘሎ ክትፍወስ ብዘይ ገንዘብ፣ ጎይታ የሱስ ፈዋሳይ ስለ ዝኾነ ከም ቃሉ ክጽልየልካ ንዓናይ ኢልኩም ሒዝኩም ምጹ። ፈውሲ ዝደለየ መጺኡ። ኣብኡ ኢና መንግስቲ ኣምላኽ ንበጽሕ። ነንሕድና ተማሚቕና ኣበይ ክንበጽሕ ኢና? ኣነ መረጽኩኻ እምበር ንስኻ ኣይመረጽካንን ይብል ዮሃንስ ወንጌል ምዕራፍ 15:6። ፍሬያማ ፍረ መታን ከተፍሪ፣ እቲ ፍረ ኸኣ ነባሪ ክኸውን እዩ። ፍረ ክነፍሪ እዩ ጸዊዕና። ወይ ካብቲ ህይወት ግንዲ ወንዲ እንተለኻሲ ጨንፈር ክተውጽእ ኢኻ እዩ ዝብል ኣብታ ታሪክ ከሎ ኣብታ ናይ ዮሃንስ ወንጌል 15 ቁጽሪ 7 እንታይ እያ ትብል? ኣባይ እንተጸኒዕኹም ኣብዚ ጉንዲ እዚ፣ ቃለይ እውን ኣባኻ እንተሓዲሩ፣ እትልምኖ ዘበለ፣ እትደልይዎ ዘበለ ኩሉ ክኾነልኩም እዩ። ገንዘብ ኣይበለን፣ ጥዕና እውን ኣይበለን። ብደንቢ ጌርና ኣንቢብናዮ ኮይንና፣ እትልምኖ ዘበልኩም ክኾነኩም እዩ። ምኽንያቱ ኦም ናይ ወይኒ ጉንዲ እዩ ዝዛረብ ዘሎ፣ ብዛዕባ ፍረ እዩ ዝዛረብ ዘሎ። ብዛዕባ ፍርያማ ወይኒ ዘለላ እዩ ዝዛረብ ዘሎ። ኣብቲ ጨንፈር ዝወፅእ ወይኒ እዩ ዝዛረብ ዘሎ። ስለዚ ካብዚ ኢሉሲ ኣብዚ ጉንዲ እዚ ተጸኒዕኩም፣ እቲ ኣነ ዝብሎ ከዓ እንተ ደኣ ኣባኹም ሓዲሩ፣ እትልምኖ ዘብሎ ክኾን እዩ፣ ጨንፈር ክተውፅኹም። ቅጽል ኣቢሉ ሽዑ ፍረ ከተፍሪ ኢኻ እያ ትብል እታ ቃል ኣምላኽ። እቲ ፍረ ከዓ እንታይ እዩ ዝብል? ኣቦይ ከዓ በዚ ባህ ክብሎ እዩ እሞ ደቂ መዛሙርተይ ከዓ ክትኮኑ ኢኹም። ሽዑ እዩ ብዛዕባ ፍቕሩ፣ ብዛዕባ እምነቱ፣ ኣነ ከቦይ ከም ዘፍቀርኮ ነንሓድኩም ተፋቐሩ። ኣነ ነቦይ ከም ዝኣመንኮ ንስኹም ከኣ እሙናት ኩኑ እናበለ ይገልጽ። ድሕሪ ሕጂ ኣዕሩኽተይ ኣይኮንኩምን እናበለ ክገልጸሎም ከሎ፣ መወዳእታ ከስምረሉ ከሎ፣ ኣነ ይሓርየኩም፣ ፍረ ከተፍርዩ። ፍረ ከነፍሪ እዩ ተጸዊዕና። መንግስቲ ኣምላኽ ከነስፍሕ ኢና ተጸዊዕና። ነንሕድና ኣብዚ ክንኮን ኣይኮነን። ክንደይ ሰብ ጎይታ ካብ ትቕበል ናብ ቤተ ኣምላኽ ኣምጺኻ ጎይታ ቀቢልካ ኣለኻ ወይ መስኪርካ ቀሚጥካ ኣለኻ። ጸብጻብ ተጌርናሲ ሎማዓንቲ እንታይ ምሃብና ኔርና? ክንደይ ነብሲ ኣምጺኺ ኣለኺ? ክንደይ ነብሲ ኣምጺኻ ኣለኻ? እዚ ወናብር እዚ ባዶ ክኾን ኣይግብኦን እዩ። ባዶ ክኾን ኣይግብኦን እዩ። ምኽንያቱ ዕዮና እሱ እዩ። ምኽንያቱ ጽሑፍ ኢኻ፣ ግሉጽ ደብዳቤ ኢኻ፣ ግሉጽ ጋዜጣ ኢኻ፣ ጋዜጣ ኢኻ። ወንጌል ዘለካ ሰብ ኢኻ፣ ዘለኪ ሰብ ኢኺ። ባህርያትና ሰማያዊ መለኮታዊ ዝኾነ ፍረ መንፈስ ቅዱስ ክረአዮ ከሎ ከምኣ ክኸውን ደልየ፣ ከምኡ ክኸውን ደልየ። መጸት እዚኣ፣ መጸት እዚ ኣይኮነን ክብሉና። ዋው፣ ምስኡ ክዕልል ከለኹስ ክንደይ ተባሪኸ። ወንጌል እዩ እሱ። ወንጌል ይዛረብ እዩ። ወንጌል ሓያል እዩ። ወንጌል ውሽጢ ይኣቱ እዩ። መለኮታዊ ዝኾነ ሓይሊ ኣለዎ። ኣባይን ኣባኻን ተቐመጠ። እዚ እዩ መንግስቲ ኣምላኽ ከነስፍሕ ኢና ጸዊዕና። እና ደስ ዘብል እዩ ማለት ኣብ ዝኸድኩ ሕጂ ክርኢ ከለኹ ብዛዕባ እሱ ጥራሕ እዩ ዝንቁ ኣነ። ፈውሲ ድራርና እዩ ኢለኩም እየ። ግን ነፍሳት ከድሕና ከሎ the best ዝዓበየ እሱ። ኣሜን። ስለዚ ዓዲምኩም ምጹ። ኣምላኽ ይባረኽ። ቀጥታ ክጅምር እየ ናብቲ ታእሽሙ። ሕጂ ኩላህና ሓንሳእ ክንትስእ እሞኒ ጸሊና ክንቅጽል ኢና። ጸሊኹም መጺኹም እንተ ደኣ ኾንኩም፣ ስለዘን ዘለዋና ኣገልግሎት ሰለስተ መዓልቲ ፋይን፣ ስለዛ መዓልቲ እዚኣ ፋይን። ጸሊኹም እንተ ዘይመጺኹም ግን ኩሉ ግዜ ኣነ ዝጥቀመሉ ዝጠቐመኒ ክሕብረኩም። ኣገልግሎት ጋሻ ኣገልጋላይ ኣለና፣ ዘማራይ ኣለና ክበሃል ከሎ ኩሉ ግዜ ክሪኦ መን ኮን ክኸውን፣ ታሪኩ ሰሚዐ ነይረ፣ ሽሙ ሰሚዐ ነይረ፣ ዝማሪኡ ሰሚዐ ነይረ ኢልና ንመጽእ፣ ወይ ከዓ ጋሻ ኣሎ ክረኽቦ ዝመጽእ፣ ከምዚ ክስቶ ክመጽእ እዩ ተባሂልና ንመጽእ። ኣሕዋተይ፣ ምምጻእና ይተርፈና፣ ከሲብና ክንከይድ ጽቡቕ። ከሲብና ክንከይድ እዩ። ግደፍዎ ጎረቤትኩም ዘቕምጦ፣ ግደፍዎ ኣብ ጥቓኹም ዘሎ ሰብ፣ ግደፍዎ ኣብ ጎንኹም ዘሎ ሰብ። ናትና ጉዳይ ጌርና ንምጻእ። እሙናት ኮይንና ንምጻእ። ጎይታ እሙን ሰብ ፈቱ እዩ። ብዘይ እምነት ከዓ ሓንቲ ነገር ክብል ስለ ዝኽእል እሙናት ክንኮኖ እዩ ዝደሊ። ጸሊና፣ ስለ ፓስተር ጸሊና፣ ስለ እቶም ኣገልገልቲ ጸሊና፣ ስለ እቲ ጋሻ ዝመጽእ ከዓ ጸሊና። ቃልካ ሃቦ። ድምጽኻ ሰሚዑ ቃል ከምጽእ፣ ክእለቱ ከይገብር፣ ነፍሳት ክድሕና፣ ቁጻር ክፍታሕ፣ ሕንቅል ሕንቅተ ክምለስ፣ ነገራት ኩሉ ዝፈርስ ዘሎ ክፈርስ፣ ክንደቕ ዘሎ ክንደቕ ሓግዞ። ጥዕንኡ እውን ሓልዎ፣ ጸላእ ከይጻብኦ፣ ዝበልዖ ክሳምዖ፣ መደቀሲኡ ክሳምዖ። ኤቭሪቲንግ እናኣተኹም ክትጽልዩ ከለኹም መንግስቲ ኣምላኽ ኢኹም ተስፍሑ። ከበርነስ እስኹም ከም መላእኽቲ ኮንኩም ኢኹም። መላእኽቲ ጌርካ ሓልዋን እኮ ሰብ ከም መላእኽቲ ገይሩ ይሰደና እዩ ኣምላኽ። ብርድኦ ብዘይንርድኦ ከም መልኣኽ ገይሩ ይሰደና እዩ። ጸሊና ክንመጽእ ከለና ንኸስብ። ዝገረመኩም ነገር ኣብ ህይወተይ ዘበን ዝረኣኽዎ ጸልዮም ዝመጹ ሰባት ካልእ ዋላ ተዳልየ መጽየ ኣብዛ መድረኽ ክትብል ከለኹ ወይ ኣብቲ ኮፍ ክብል ከለኹ እቲ ቃል ክሰብኮ ዝሓብኮ ይቕየር። ይእዘዞ ንኣምላኽ ከኣ። ተኣዚዘ እታ ዝሃበኒ ይገብር። ውጽኢቱ ጽቡቅ እዩ። ዋይ ይብሎሞኒ ፍሒሮም ዝመጹ ሰባት ኣለዉ። ጸልዮም ዝመጹ ሰባት ኣለዉ። ሎማዓንቲ ቃልካ ክሰምዕ ደልየ ተጠቀመሉ ኢሎም ዝመጹ ሰባት ኣለዉ። ነቲ ዝጸለየ ጉድጓድካ ማይ ክመልኦ እየ ከንጥዖ ዝብል ቃል ጽሑፍ እሙን እዩ። እቲ መልሲ ጸሎትካ ነቲ ኣገልጋላይ ተዳልዩ ዝመጸ ኣንደበቱ ከፊቱ ይዛረብ። ስለዚ ምስ ተለማመድካ ክጥዕም መዓት እዩ። እስኹም ኢኹም ኣክቲቬት ትገብርዎ። ክትጥምቱ ተመጺኹም ግን ከምታ ዝመጽኹም ክትምለሱ ኣይከውንን እዩ። ጸሊኹም ክትመጹ ኣለኩም። ሰንበት ሕጂ ጸሊኹም፣ ሰኑይ ክጸሊኹም። መናፍስቲ እኮ ኣለዉ እዮም። ዘይኮነ ትርጉም ዘምጽእሉ እንተ ኣገልጋላይ ብሕልፊ ብትንቢት ዘገልግሉ፣ ኣነ ብትንቢታት ስለ ዘገልግል ብጣዕሚ ጸልየ ዝመጽእ ዘቐብልካ ኣሎ። በቲ ትሪኦ ነገር ርኢኻ ብመጸካ ድምጺ ክተውጽእ ትኽእል ኢኻ። ንኸይከውን ክትጽሊ ኣለካ፣ ክትኣስሮ ኣለካ። ጸላኢ ሓንቲ ነገር ከየምጽእ። ስለዚ ነቲ ኣገልጋላይ ካቨር ክንገብሮ እዩ ዝግብኣና። እቲ ዝዓበየ ቦታ ኣብዚ ቃሉ ስለ ዝኾነ፣ ነቲ ቃል፣ ነቲ ዝማሬ ዝህቡ፣ ነቶም ኣገልገልቲ ክንሽፍኖም ክንክእል ኣለና። ጸሊና ንምጻእ፣ ስቕ ኢልና ኣይንምጻእ። ሎሚ እንታይ ኣለካ ጎይታ? ቆጸሮ ኣለካ ምሳይ ምሽ? እንታይ ኣለካ ኢልና ንምጻእ። ስለዚ ጸሊኹም መጺኹም ትኾንኩም ፋይን። ነዘን ሰለስተ መዓልቲ ዘይጸለኹም ትኾንኩም እውን ሕጂ ጸልዩ፣ ንሰንበት ጸልዩ፣ ንሰንበት ጸልዩ። Now we gonna pray. ጸሊኹም መጺኹም ዲኹም? ወስኽሉ። ሎሚ መጺአ ኣለኹ ጎይታ በልዎ። ሓንቲ ቃል ትዛረበኒ፣ ዘሳግር ቃል ትዛረበኒ ኢልኩም ጸልዩ። ጸልዩ ባዕልኹም፣ ጽሊ፣ ኣነ ይኮንኩን ዝጽሊ ሕጂ። ንባርያኻ ኸኣ ተጠቀመሉ። ቃልካ ከም ዝግብኦ ከውጽእ፣ ቃል ፍልጠትካን ቃል ጥበብካን እናበልኩም ጸልዩ። ጸሎትኩም ሰሚዑ ኩሉ ነገራት ሙቭ ክገብር እዩ መንፈስ ቅዱስ። ጸልዩ ኣብቲ ዘለኹሞ። እሱ እሙን እዩ እግዚኣብሔር። ለዋህ እግዚኣብሔር ኣቦና፣ ስለዛ መዓልቲ እዚኣ ኣዚና ሕጂ ነመስግነካ። ብርግጽ ሰብ እኳ ክትልምኖ ከለኻ፣ ከምቲ ቃልካ ዝብሎ፣ ኣቦኹም ውሉድኩምሲ፣ እንሆ እንጀራ ተኢሎምሲ እምኒ ዘይትህቡ፣ ዓሳ ተኢሎም ተመን ዘይትህቡ፣ ሰብ ክነግርኩም ጽቡቕ ካብ ሓሰብኩም ዝብል ጽሑፍ ኣሎ። ንዓኻ ዝለመነ ኸኣ ዝበለጸ ዝዓበየ ነገር ኣለዎ እሞ፣ ለሚንና ጸሊና መጺና ኣለና። ቆጸሮ ኣብዚ ግበር ኢለ ኸኣ ምሳኻ ገይረ እየ ጎይታ። ኣብዚ ስለ ዘለኻ ኣመስግነካ። ብሕጂ ምጻእ ኣይብለካን። ብሕጂ ንዓ መንፈስ ቅዱስ ኣይብለካን። You are already here. ስለዚ ንኣሕዋተይ ንሓተይ ዝኸውን ግን ሓንቲ ሓልፎም። እኖ ኣእምሮ መንፈሶም ኩሉ ይተሓደስ። ኣእምሮ ክሰርቕ ዝመጽእ መንፈስ ብስም የሱስ ይተኣሰር። ሓሳባቶም ክሰርቕ ዝመጽእ መንፈስ ብስም የሱስ ይተኣሰር። እግዚኣብሔር ኣቦየ፣ ከምቲ ኣመጻጽኦም ዘይኮነስ ኣወጻጽኦም ዝበለጸ ስለ ትገብሮ ስብሓት ንስምካ ይኹን። ብስም የሱስ ኣሜን። ጎይታ ባርኩም። እቲ ናይ ጽባሕ ግን ጸሊኹም ትመጹ። ሃሌሉያ። ሎሚ ኣብ ኢድኩም ሒዝኩሞ ትኸዱ ንዘመን ህይወትኩም ኩሉ ናይ ፈውሲ ሚስጥር ሒዝኩሞ ትኸዱ እየ ክበኩም። እታ ቃል ከንብባ ብኣ ክንጅምር። መዝሙረ ዳዊት 37 ፍቕዲ 4 ከንብብ እየ። ብእግዚኣብሔር እውን ተሓጎስ፣ ልብኻ ዝደልዮ ንሱ ክበካ እዩ። ብእግዚኣብሔር እውን ተሓጎሲ፣ ልብኺ ዝደልዮ እግዚኣብሔር ክበኪ እዩ። እምቧ፣ እንታይ ኮን ይኸውን እዚ ቃል እዚ? ብእግዚኣብሔር ተሓጎስ፣ ናይ ልብኻ ጽምኣት ክበካ እዩ። ብእግዚኣብሔር ደስ ይበልካ፣ ተሓጎስ። እቲ ትጽልዮ፣ እቲ ትደልዮ፣ እቲ ትጸምኦ፣ እቲ ኩሉ ግዜ ሃረር ትብሎ ክህበካ እየ። Which is ብጣዕሚ ደስ ዘብል ነገር እዩ። ክንደይ ጽዒርና፣ ክንደይ ግዒርና፣ ክንደይ ጸንጸኖ ወሲድና፣ ክንደይ ቦታ ከይድና፣ ኣብዚ ክሓልፈልና ኢልና መጺና፣ ገና ክሓልፈልና ኢልና ድሪም ንገብሮ ከኣ ብዙሕ ኣሎ። ውላድ ክንወልድ ተመርዒና፣ ሓዳር ክንገብር ጸሊና ዘለና፣ ገዛ ክንገዝእ፣ ማኪና ክንገዝእ፣ ስራሕ ወዘተ ኣይውዳእን እዩ ኩሉ ዘርዚርካ። ጽምኣት ናይ ልቢ እሱ እዩ። ንሱ ክበካስ ብእግዚኣብሔር ባህ ይበልካ፣ ባህ ይበልኪ። እንታይ ማለት እዩ? እንታይ ማለት እዩ? ፓስተር ፊልጵ 4:4 ከተውጻለይ ኢኻ ከኣ። እታ ማይክሮፎን ትሰርሕ ኣላ ኮይና። ሃዋርያ ጳውሎስ ንገዛእ ርእሱ ደጊሙ ኣብ ሓድሽ ኪዳን፣ ብእግዚኣብሔር ተሓጎሱ፣ ደጊመ ተሓጎሱ እብል ኣለኹ። ኣስሚሩላ። ዋ፣ ሃዋርያ ጳውሎስ ከኣስ ብእግዚኣብሔር ተሓጎሱ ስለ ዝገበረልኩም ድዩ? ብእግዚኣብሔር እዩ ዝብል ንስኻ። ኣብዚ ኸ ዳዊት ኣሎ። ብእግዚኣብሔር እሞ ተሓጎስ፣ ናይ ልብኻ ጽምኣት ክበካ እየ። ዋ፣ ኣይገርምን? ክልቲኦም ሓደ እዮም። ብእግዚኣብሔር እውን ተሓጎስ እሞ ናይ ልብኻ ጽምኣት ክበካ እየ። ሃዋርያ ጳውሎስ ከኣ እንታይ ኢሉ? ብጎይታ ተሓጎሱ፣ ደጊመ ተሓጎሱ እብል ኣለኹ። ቀጽላ እታ ዳሹ። ልመናኹምን ጸሎትኩም ምስጋና ይብል እሞ፣ ልውሃት ዘበለ ኩሉ ይፈልጥ። ቀጽል። ድሌትኩም ዘበለስ፣ ድገማ እንደገና፣ ልማኖን ምስጋና፣ ናይ ምስጋና። ብገለ እኳ ኣይትጨነቑ። እዚኣስ ቀላል እያ። ብገለ ነገር ኣይትጨነቑ ኮይኑ ዘሎ። ክንደይ ጭንቂ ዘለና። ገሌና ብቁመትና ንጭነቕ፣ ገሌና ብመልክዕና ንጭነቕ፣ ገሌና ብፀጉርና ንጭነቕ፣ ገሌና ከዓ ቀርቃር ኮይኑ እግረይ ንጭነቕ። ጭንቂ ኣሎ። ሃዋርያ ጳውሎስ ግን ልመናኹምን ጸሎትኩምስ ምስ ናይ ምስጋና ይኹን እሞ ብገለ ነገር don't worry እዩ ዘሎ። ማቴዎስ ወንጌል ምዕራፍ 6 ኣብቲ ጎቦ ኮይኑ፣ ኣብቲ ከረን ኮይኑ ክሰብክ ከሎ ጌታ እኮ ስለ ኣዕዋፍ ይምስል ማለት እዩ። ኣይሰርሓ፣ ኣብ ዓውዲ ይውዕላ፣ ምግቢ ይረኽባ። ስለ ነገራትካ ኩሉ ኣይትጨነቕ፣ መንግስቲ ኣምላኽን ጽድቅን ድለይ እሞ ኩሉ ክወሃበካ እኮ እያ ትብል። ብገለ ነገር ኣይትጨነቑ፣ ስለ ናይ ጽባሕ ኣይትጨነቑ። ክትወጊሓ ጭንቀት ጭንቂ ዘምጽእ። ስለዚስ ምስ በለ ዘሎ ዓብዪ ነገራት ቀጽላ፣ ቀጽላ። ምስ በለ እንታይ ኢሉ? ኣብቲ ብኣምላኽ ትሕጉሶሲ ካብቲ ኩሉ ዝበልጽ ሰላም ኣምላኽ ኣእምሮኹም መንፈስኩም ኩሉ ብክርስቶስ የሱስ ክሕልዎ ይብል። ኦኬ፣ ድሓርና ክንምለሳ ኢና። ኦኬ፣ ትርጉሙ እንታይ እዩ? ኣርእስቲ ናይዚ ስብከት ሎማዓንቲ፣ ናይዚ ትምህርቲ እንታይ ኮን ይኸውን? እንታይ ኮን ይኸውን? ድሓን መን ክነግረኒ ይኽእል እስኪ? ተረዲእዎ እንተ ደኣ ኮይኑ። ብእግዚኣብሔር ዘይሕጎስ ሰብ ኣሎ ድዩ? ዘይሕጎስ ሰብ ኣሎ? ትሕጎሱ ዲኹም ኩላትኩም? ትሕጎሱ? ዘይትሕጎሱ ከለኹም? ክንደይ ግዜ ኢኹም ተባኢስኩም ግን? ክንደይ ኢኹም ኮሪኹምሉ ዘለኹም? Don't worry፣ ኮርዩ። ወላዲኻ ናይ ባዮሎጂካል ኣቦኻ ኣዴኻ ትኹርየሉ ዶ? ትሓዝነሉ ዶ? ኣቦኻ ስለ ዝኾነ፣ ንምንታይ ከምዚ ትገብረኒ? ንምንታይ ከምዚ ትገብርኒ? ኢልና ንከራኸሮም ኮይና። ወላዲና ድላይና ንዛረቦ እኮ ወላዲና። ኣቦና ኸኣ እሱ ክንዛረቦ ንኽእል ኢና። ደስ እዩ ዝብለኻ። ኣይ፣ ወደይ ኮሪ እኮ እዩ ዘላ፣ ጓለይ ኮሪ እኮ እያ ዘላ። ኣዴታት ከኣ ኮሪ ጠሚዩ ከይሓድር ኢለን፣ ንዓተስ ወደይ ኢለን ምግቢ። ንዓ ከምኡ ኸኣ ምግቢ ህበና። ዘድልየና እግሩ ይገብረላ ማለት እዩ። የሱስ ጎይታ እዩ። ኣሜን። ብኹሉ ነገራት እዩ ኣምላኽ። ዮናስ እንታይ ገይሩ ዮናስ? ነቢይ ዮናስ ሰብ ንነነዌ መልእኽቲ ሒዝካ ከይድ ዝበሎ ሲ ብጣዕሚ እኳ ኣንጸርጺሩ። ኣምላኽ ክምህሮ ደልዩ ሽዑ እቲ ቤት ኣብጺሕዎ እዩ ዘወይ ብዙሕ ብዙሕ ገልጠምጠም ኣብ ባሕሪ፣ ኣብ ዓሳ ኣትዩ ወዘተ ብዙሕ መቸም ትምህርቲ ናይ ጎይታ ይኹን እምበሪ ጸሎቶም ሰሚዑ ኣምላኽ ከኣ ምሕረት ገይሩ እዩ። ግን ዮናስ ግን ኣጉረምሪሙ እዩ። ምስ ኣምላኽ እኮ እዩ ኣጉረምሪሙ። ፈልጥ እንዴ ንስኻ ብቐደሙ ምሕረት ከም ትገብር። ነዚ ፈሊጠ እኮ የንብለይ ኢለ ነይረ። ኣነ ከይሓፍር፣ እሱ ከይሓፍር እኮ እዩ። እሱ ከይሓንኽ እኮ እዩ። ኣይ፣ ለሰን ክምህሮ ኣለኒ ጽቡቅ ገይረ ኢሉ። ጸሓይ ቀራዕ ምስ ኣበለቶም። መቸም ዋላ ናግሮ እዚ ወደይካ ጸሓይ ከይሃርሞ ኢሉ ጉልዒ ሓፍ ኣቢሉ ምጽላል ገይሩሉ ተሓጒሱ። ዋይ፣ ሸውሃቱ ተመሊሱ። ዋይ፣ በቲ ተባኢሱ ኣሎ፣ በቲ ኸኣ ጽላል ገይሩሉ ጎይታ። ኣይጥንጥነናን እዩ እግዚኣብሔር። ዋላ እንተኾረና ማለት እየ። ኣቦና ስለ ዝኾነ ይግብኣና እዩ። ግን ከም ነፍቅሮ፣ ከም ቀረብናዮ ኸኣ እዩ ዘርኢ። ካብኡ ክንርሕቕ ከለና ኢና ሕማቕ። ደሓን ኣብኡ ክመጽእ እየ። ሕጂ ዲያሎግ ገይሩ ተዛሪቡ ማለት እዩ። ነዚ ክንዲ ዝኣክል ህዝቢ እዚ ሲ ከምዚ ትብል ሲ ኣየፍቅሮን ዶ ኢልዎ። ንስኻ በዚ ሓንቲ ጉልዒ እኳ ኣጉረምሪምካ ካብ ሓንቲ መዓልቲ በቒላ ንጽባሒቱ ፍልሖ፣ ንእሽተይ ፍልሖ መጺኡ ኮ ቁርጥም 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 ኣቢልዋ። በቃ ሓሪቑ ኸኣ ሽዑ። እናሲ እግዚኣብሔር ኣምላኽ ይመስገን ክንኩሪ ንኽእል ኢና፣ ግን ኣምላኽ ግን ይሓልየልና። ኢየሱስ ጎይታ እዩ። ግን ቃልኩም ስለ ዝኾነ ኩሉ ግዜስ ብኣምላኽ ይሕጎስ እየ ኢኹም ትብሉኒ ዘለኹም። እሞ ቻለንጅ ክገብረኩም ይመስለኒ። ክገብረኩም እየ፣ ሕራይ? ጸሓይ ብርቱዕ ክኾን ከሎ፣ ኦይ፣ ጸሓይ በርቲዑና፣ ሕር ኣቢላትና እዛ ጸሓይ። ተኻኺልና እምበር፣ እዚ እባ ኢልኩም ዶ ትፈልጡ? ንመን ኢኹም ተጉረምርምሉ ዘለኹም? ነቲ ዝፈጠረ ሰማይ ምድሪ ዝፈጠረ ኣቦና፣ እቲ ስራሕ ኣእዳዉ ኢና ነግረኑ ዘለና፣ ኣብ ልዕሉ ኢና ንትስእ ዘለና። ብእግዚኣብሔር ተሓጎስ ማለት በቲ ኩሉ ዝገበሮን በቲ ኩሉ ዝገብሮን ዘሎ ባህ ይበልካ። ፀሓይ ዝፈጠረ እሱ እዩ። ማይ ዝፈጠረ እሱ እዩ። በረድ ዝፈጠረ እሱ እዩ። ማይ ክሃርም ከሎ ኦቤስ ጭቃ ክኸውን እሱ እዩ። ጭቃ በቃ በቲና ንዓኻ ከጥዕመካ ምጉርምራም። ነቲ እግዚኣብሔር ዝገበሮ ሰናይ ነገር ኣብ ልዕሊኡ ኣንጻሩ ንዛረብ። ስለዚ ተረቲዕኩም ዶ ኣሕዋተይ? ሎሚ ግን እዛ ትምህርቲ እዚኣ ምስ ተማሃርና ኣይከተጉረምርሙን ኢኹም። ሓደ ሚስጥር ሒዝኩም ክትከዱ ኢኹም። ለካ ሓቂ እዩ ፓስተር፣ ሰማያት ፈጠረ እሱ እንድዩ። ፀሓይን ጸልማትን ብርሃንን እኖ ሙቐትን ንኩሉ ዘኽእል ኣምላኽ ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን እግዚኣብሔር። ፀሓይ ስለ ዝፈተኻ፣ ሙቐት ስለ ዝገበርካ። ዝበለት ንግስፅ ኢና፣ ማይ በርቲዑ መታን ክንከይድ ናብ መርዓ ወይ ናብ ገለ ውራይ፣ ማይ ዶ በል በኢየሱስ ስም ኢልና ንቃወሞ። ኣይገርምን? ገሊኡ እንታይ እዩ ዝብል? ጎይታና የሱስ ክርስቶስ እኮ ነቲ ኣብ ገሊላ ዝነበረ ካብቲ ቀላይ ዝወፅእ ንፋስን ማዕበልን እኮ ገሲፅዎ እዩ እሞ ንገስፆ ዓይነት ዝብሉ ኣለዉ እዮም። እሱ ካልእ ትምህርቲ እዩ። ጎይታ የሱስ ንምንታይ ገሲፅዎ ብደንብ ክንርድኦ ክግባኣና ኣለና። ካብ ቀላይ ማዕበል እውን ኣይወፅን እዩ፣ ባይዘወይ ካብ ባሕሪ እዩ ዝወፅእ። ንፋስ ኣሎ ኦፍ ኮርስ፣ ግን ዓብዪ ማዕበል ግን ኣይትስእን እዩ ካብ ቀላይ። ብናቹራል ሳይንስ እየ፣ ብናይ ሳይንስ ዘረባ እየ ዝዛረብ ዘለኹ። ናይ ባሕሪ ሰባት እዮም፣ በዓል ጴጥሮስ ከዓኒ ይፈልጥዎ እዮም እቲ ቀላይ። ከዚስ ዘይንፈልጦ ነገር እዩ። ደቂስካ ኣለኻ በጃኻ ተስእ ዝበልዎ። እሱ ኸዓ ጸጥ በል ምስ በሎ ኩሉ ጸጥ ኢሉ እዩ። ንኽእል ኢና፣ ግን ነቲ ዝፈጠሮ ኩሉ ኣመስጊንና። ንዓይ ኣነ ሕጂ ከም ኣብነት ክነግረኩም ተወዳእነ፣ ሓደ ግዜ ከምኡ ኣጋጢሙኒ ኣሎ ኣብ ኢንቹኒ ዝበሃል ኣብ ኣዲስ ኣበባ። 80 ኪሎ ሜትር ውፅእ ኢልካ ካብታ ከተማ ንኣገልገልቲ ዝኸውን ሰለስተ ሳውዝ ኣፍሪቃውያን ምሳይ ከይዶም ሽዱሽተ መዓልቲ ትሬኒንግ ሂብናዮም። ከምኡ ከዓ ድሕሪ ቀትሪ ከዓ ነቶም ሕሙማት ጸሎት ነይሩ፣ ቃል ኣምላኽ ነይሩ፣ ብዙሕ ነይሩ። ሓደ ግዜ ግን ማይ ክሃርም ጀሚሩ እቲ ሜዳ፣ ኣብ ሜዳ እዮም፣ ጽላል ይብሉን፣ ቀይሕ እቲ መሬት። ማይ ጥብጥብ ምስ በለ ቢሾፕ ሲባ ዝበሃል ነይሩ ምሳይ መፂኡ ዝነበረ ካብ ሳውዝ ኣፍሪቃ፣ ሰለስተ ነይሮም። ሲራክ፣ ነዚ ህዝቢ ብኣምሓርኛ ጌርካ ንገሮም ክኸዱ ገገዝኦም፣ ማይ ክሃርም ስለ ክሰብኽ ኣይክእልን ኢሉኒ። ኣነ ወዲኤ ናይ ፈውሲ ምስ ወዳእኩስ ክቦ ኢለስ፣ ኖ፣ ኣይነግሮምን እየ ክትሰብኽ ኢኻ ኢለዮ። ዋ፣ ማይ እንዲ ዝሃርም ዘሎ ሰብ መፅለሊ የብሉን ኢሉኒ። ኖ፣ ኖ፣ ካልእ ፓስተር ምስ መፀ ፓስተር ኮሊን መን ንዓ ንፀሊ ኢለዮ። እዚ ማይ ደው ክብል ኢለዮ። ሕጂ ቻለንጅ ዝገብር ነገር እዩ። ከመይ ገይረ ክፅሊ ኣለኒ? ጥበብ ኣምላኽ በኒ ኣለዎ። ርድኦ ኣሎ? ከምቲ ጎይታ የሱስ ዝበሎ ተስግስጾ ትኽክል ዶ ምኾነ? ኣይመስለንን። ጎይታ ጥበብ ሃበኒ ኢለዮ። እዚ ማይ እስኻ ኢኻ ፈጢርካዮ ኢለዮ። ነዚ ከተማ ነዚ ህዝቢ የድልዮ እዩ እዚ ማይ እዚ። ሕጂ ግን ራይት ናው ግን ኮንፈረንስ ተዳልዩ፣ ጸሊና ተዳሊና፣ ኣርባዕተ ሰበኽቲ ኮይና መጺና፣ እቲ ህዝቢ ከዓ ተዳልዩ፣ ኩሉ ገይሮም ጸሚኡ ዘሎ እዚ ህዝቢ ክብተን ከዓ ናትካ ፍቓድ ኣይኮነን። ዱ ሚራክል ሓተካ ኣለኹ ኢለዮ። እዚ ማይ ነቲ ከተማ ነቲ ህዝቢ ሃቦ። እዛ ሜዳ ግን ማይ ከይትሃርም ደው ክተብላ ጽሊ ኣለኹ ኢለ ኢደ ኣልዒለ። ልክዕ ማይ ደው ኢሉ። ግን እቲ ሜዳ ኣከባቢኡ ዘሎ ግን ማይ ክሃርም ብዓይንና ንሪኦ ኣለና ኢና። ኣብታ ሜዳ ዘለናዮ ግን ፀሓይ ኮይኑ ከምዛ ገዓት ማይ ከቢቡና። ሶ ይሃርም፣ ሰብ ሪኦ ማይ ይሃርም ኣሎ እዩ። ኣብቲ ማእኸል ዘለና ግን ማይ የለን። ተኣምር ኣምላኽ ገይሩ። እቲ ሲባ ቢሾፕ ሰላሕ ኢሉ ቃል ኣምላኽ ሰቢኹ። ወዲእና ሒዞምና ናብ ሆቴል ክኸዱ ከለዉ እቲ ከተማ ዕልቕልቕልቕልቕ ኢሉ ማይ። ማኪናና ከመይ ጌራ ክትከይድ? ማይ መሊኡ ውሕጅ። እዚ ዓቢ ተኣምር ኮይኑ፣ ሕጂ ብጥበብ እዩ ኣምላኽ ዝፈጠሮ፣ ብናቱ ዲያሎግ ኢኻ ትኸይድ። ናትካ እዩ ግን ናብዚ ፍሰዶ ንዖም ሃቦም። ንሕና ግን ቃል ኣምላኽ ንስበኽ። ገይርዎ ኣምላኽ ይመስገን። ዓቢ ተኣምራት ገይሩ። እስኺ እውን ትኽእል ኢኺ፣ እስኻ እውን ትኽእል ኢኻ ማለት። እሱ ኣይኮነን ትምህርተይ ግን እግሪ መንገዲ ምስክርነት እዩ። ዓቢ ተኣምር ስለ ዝኾነ። ኤኒሃው፣ ማይ ኮነ፣ ፀሓይ ኮነ፣ ነገራት ኮነ፣ ርጉዲ ኮነ፣ ቅጥኒ ኮነ፣ ኣቦኻ ኣዴኻ ኮነ፣ ውላድካ ኮነ፣ ሰብኣይካ ኮነ፣ ኣብ ኩሉ ነገራት እትዎ እሞኒ ብእግዚኣብሔር ተሓጎስ። ናይ ልብኻ ጽምዋ ክበካ እዩ። ናይ ሎሚ ኣርእስትና ምስጋና እዩ። ምስጋና እያ ተትርጉም። ብእግዚኣብሔር ተሓጎስ፣ ንእግዚኣብሔር ኣመስግኑ እዮም። ሃዋርያ ጳውሎስ ብእግዚኣብሔር ተሓጎሱ፣ ደጊመ ተሓጎሱ ክብል ከሎሲ ስለ ዝገበረልኩም ተሓጎሱ ኣይበለን። ብኩሉ መዳያት ተሓጎሱ። ሕጂ ግን ኣብቲ ምስጋና ብዙሕ ነጥብታት ሒዝና ክንዛረብ ንኽእል ኢና። ካብኡ ሰለስተ ነገር ክንርኢ ንኽእል ኢና። ከምቲ ጸሎት ሰለስተ ዓይነት ፕሪንሲፕል ዝመሃረና ጎይታ የሱስ ክርስቶስ፣ ለምኑ፣ ድለዩ፣ ኳሕኳሕ ኣብሉ ከም ዝበሎ፣ ልክዕ ከኣ ኣብቲ ናይ ምስጋና እውን ከምኡ ክንሪኦ ንኽእል ኢና። ምስጋና ከኣ ከም መሳርያ ጌርና ኢና ንጥቀመሉ። መዋግኢ፣ መንፈሳዊ መዋግኢ እዩ። ንጸላኢ ብኡ ጌርካ ክትሕምቆ፣ ብኻልእ ኣይኮነን። እቲ ቀዳማይ፣ ስለ ተገበርናን ዘይተገበረልናን ከነመስግኖ ይግባእ። ስለ ተገበረልና ጥራሕ ኣይኮነን። ሓቂ ዶ? ስለ ተገበረልና ከነመስግን ቀሊል እዩ፣ ምሽ ሓቀይ? ስለ ዘይተገበረልና ከነመስግን ከባድ እዩ። ኣብ ኣያታ ሚስጥር ስለ ተገበረልና ናይ ጸሎት መልሲ ከነመስግኖ ይግባኣና እዩ። ካባና ዝጽበዮ ገንዘብ ኣይኮነን ጎይታ፣ ሓይልና ኣይኮነን፣ እንታይ ደኣ ናይ ኣንደበትና ምስጋና እዩ። እቲ ምስጋና መስዋእቲ ዝስዋኣለይ የኽብረኒ፣ ኣነ እቲ መንገዲ ጥንቀቓ ምድሓን ኣምላኽ መንገዲ ከርእዮ እየ ዝብል መዝሙረ ዳዊት 50 ቁጽሪ 25 ተሪእና ማለት እዩ። መስዋእቲ ምስጋና ጥራሕ ካባና ዝጽበ። ኩሎም ኣብ ኦሪት ዘሎ ዝቕርቦ ነበሩ መስዋእቲ ምስጋና ይዓርግ እዩ ነይሩ፣ ይቕበሎ ከዓ ጎይታ። ኣሜን። ሕጂ ኣብ ኩሉ እዩ፣ ስለተገበረልናን ዘይተገበረልናን። እዮብ ንርኣዮ። እዮብ ስለተገበረሉ ዕለት ዕለት ይስውእ ነይሩ፣ የመስግኖ ነይሩ። ስለቲ ኣብ ቅድሚ ዒንቱ ዝነበሩ ደቁን ንብረቱን ምስ ከዱ እውን እንታይ ኢሉ? ተቐዳመይቲ ምዕራፍ ዘላ ቁጽሪ 21 ዘላ፣ እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ይባረኽ ኢሉ ፍግም ኢሉ ሰገደ። መይቶም ደቁ ትክሎ ከለዉ፣ ንብረቱ ተወሲዱ ከሎ ግን ስቲል ስለ ዘይተገበረሉ የመስግኑ። ምዕራፍ 2 ሰበይቱ ቁስሊ ከዓ ምስ ኮነ እንታይ ኢሉ? ንእግዚኣብሔር ተራጊምካ ክሒድካ ዘይትመውት፣ ኣብ 5 ጥቅስ ከም ዓሻ ሰበይቲ ትዛረብ ኣለኺ ኢሉ። እግዚኣብሔር ዘጽቡቕ ክገብረልና ከሎ ጥራሕ ኢና ደኣ ክንኣምኖ ዘለና። ኣብቲ ኩርኳሕ ዝመስል ከ ክንኣምኖ ዶ ይግብኣናን ይብል። He is very unique person። ሓንቲ መዓልቲ እኳ መልሓሱ ንእግዚኣብሔር ኣሕዚኑ ኣይፈልጥን። ደበሳ ከዓ ኮይኑሉ፣ ከዓበት ከዓ ኮይኑሉ። ናይ ልቡ ጽማት ሂብዎ ዶ ኣይሃቦን? ኣብ ምስጋና ዝነብር ሰብ እዩ ነይሩ። ብእግዚኣብሔር ተሓጎስ፣ ናይ ልብኻ ጽማት ክበካ እዩ። ብእግዚኣብሔር ደስ ይበልካ፣ ናይ ልብኻ ጽማት ክበካ እዩ። ምክንያቱ ክንጽሊ ስለ ዝኾንና፣ እታ ሰዓት ሓጻር ስለ ዝኾነት፣ ቀልጢፈ ውድእ ውድእ ከብላ ሳማራይዝ ገይረ፣ ነዊሕ ትምህርቲ ስለ ዘለዋ። ስለተገበረልና ዘይተገበረልናን እዩ። እቲ ካልኣይ ምስጋና እንብሎ፣ ከምዚ ኣሕዋትና ሕጂ ብዝማሬ ብውዳሴ የመስግኖ ነይረን። ውዳሴ ንባዕሉ ምስጋና እዩ። ንስኻ እኮ በቃ ንፉዕ ኢኻ፣ ከማኻ ሰብ እኮ የለን፣ መን ይመስለካ ክንብል ከለና እንታይ እዩ እዚ? ውዳሴ ድዩ? ነመስግኖ ኢና ዘለና፣ ንውድሶ ኢና ዘለና። መዝሙረ ዳዊት 100 እንታይ እዩ? ብውዳሴ ናብቲ ኣጸድ እተዉ፣ ብምስጋና ናብቲ፣ ብምስጋና እቲ ኣውተር ኮርት፣ ብውዳሴ ከዓ ናብቲ ቅዱስ ቦታ ኣጸዱ። ሳልሰይቲ ከዓኒ ብኣምልኾ ናብቲ ቅዱስ ቅዱስ፣ ኣብቲ ምግላጽ ዘለዎ፣ ኣብቲ ህልውና ኣምላኽ ዘሎ፣ ኣብቲ ታቦት እግዚኣብሔር ዘሎ እተዉ እዩ ዝብል። ብሰለስተ እዩ። ኣውተር ኮርት፣ ኢነር ኮርት ኤንድ ኣብቲ ቅዱስ ቅዱስ ቦታ ማለት እዩ። ኣብ ሰለስተ ኣነ ክኸፍሎ ከለኹ ብጣዕሚ ርድኢት ኣለኒ። ብኸምዚ ዓይነት እዩ። ስለዚ ኩሉ ናብቲ መለኮታዊ ነገር ዘእትወና ብምስጋና እዩ። ኣብቲ ደገ ክንኣቱ ከለና ብምስጋና እናወደስና እናኣምለኽና። ኣምልኾ ከዓ ሳልሰይቲ ከዓ it's a lifestyle እዩ። It's a lifestyle። ክትወጽእ ከለኻ ተመስገን ኣምላኽ ብሰላም ስለ ዘእተኻኒ። ክስገደልካ ይከኣላ ሰግዳ ነይረን እየን። ትስዕስዕ ኢኻ፣ ተብል ኢኻ፣ ትዘልል ኢኻ። ብኸምዚ ዓይነት ክንሪኦ ንኽእል ኢና። ኣብ ቃል ኣምላኽ ጎይታና የሱስ ክርስቶስ ክሰብክ ከሎሲ ለምኑ፣ ኣስክ እያ ትብል እንግሊዝኛ፣ እታ ቃል ኣይፈትዋን እየ፣ እታ ለምኑ ብትግርኛን ኣምሓርኛ ለምኑ እያ ትብል። ክንልምን ኢሉ ኣይኮነን፣ it's a given፣ ንዓና ተዋህበና እዩ። ለምኑ እዩ ግን ትብል ትግርኛ። ግን ክንርዳእ ከለናስ ሕተቱኒ እያ፣ ኣስክ ሚ እያ ትብል እንግሊዝኛ። ጽብቕቲ እያ እሳ። ለምኑ ክወሃበኩም፣ ድለዩ ከኣ ክትረኽቡ፣ ኳሕኳሕ ኣብሉ ክኽፈተልኩም። ብኸምዚ ሰለስተ ኢና። ኣብዚኦም እውን ሰለስተ ነገር እዮም ምርጫ ዘለዎም። ገሊኡ ቀልጢፉ ይምለስ እዩ ጸሎትና፣ ገሊኡ ደንጉ ይምለስ እዩ። ሳልሳይ ከዓ ፈጺሙ ዘይምለስ ኣሎ። እቲ ንዓና ዝኸውን ኣምላኽ ይፈልጦ እዩ። ኣይተመልሰን ማለት እግዚኣብሔር እሙን እዩ። ንኣብነት ሃዋርያ ጳውሎስ ንበሎ እንደ ጸልዩ ኳሕኲሑ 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 ዘይተመለሰሉ ጸሎት እንታይ እዩ? ግራ ጭውዎ ስለ ዝነበረ ና ደጊምካ እዚኣ ከይተልዕላ ኢልዎ፣ ከይትሓተኒ ኢልዎ። ኣየልዕለልካን እየ ኢልዎ። ኣልዕለል ኢልዎ። ኣየልዕለልካን እየ፣ ኣየልዕለልካን እየ። He knows the best። ነቶም ከም ኣምላኽ ከም ፍቕሩ ተጸውዑ እኮ ኢሉ ሃዋርያ ጳውሎስ ብዛዕባ ህይወቱ ክዛረብ ከሎ እኮ ሮሜ 8:28 እኮ ነቶም ከም ምኽሪ እግዚኣብሔር ተጸውዑ ዘበለ ኩሉ ነገር ኩሉ ንሰናዮም እዩ ዝብል። ንሰናይ ክልውጠሉ ስለ ዘርኣየ ኩሉ ግዜ ክጭርሖ ከሎ ኢና ንርኢ። ሓቂ ኢኻ ንሰናይ ዝልውጥ። ምኽሪ ኣምላኽ ኩሉ ግዜ ንዓና ሰናይ ጥራሕ እዩ ዘለዎ፣ ጸጽቡቕ እዩ ዘለዎ። ሃዋርያ ጳውሎስ እውን ከምኡ እዩ ዝብል። ንሕና ግን ተቐዳዲምና ኢና ነገሮም ተቐዳዲምና ኢና ኡይ ንብል። ሰናይ ምዃኑ ይፈልጥ ኢና፣ ኣምላኽ ይፈልጥ እዩ ንዓና። ኣብዚ ናይ ምስጋና ኣዝዩ ክንጥንቀቕ ከለና ሰናይ እዩ ዝመጽእ ተኾነ ንሰናይ እዩ። ትማሊ ክመጽእ ከለኹ ዓብዪ ቻለንጅ እዩ ነይሩ፣ ውግእ እዩ ነይሩ ናብዚ ክመጻኩም። ውግእ ክንብሎ ዶ ፓስተር? ውግእ ክንብሎ እያ እምበሪ። ክልተ ግዜ ዳ ሰለስተ ግዜ ተቐያይራ እታ ፕሌን ቲኬት። መጀመርያ ክመጽእ ኢለ ሰዲደሉ ፓስተር ብሰዓት ክንደይ ሰዓት ኢለዮ። ድሕሪ ቀጺላ ከዓኒ 1 ሰዓት ዲለይ ኮይና ኢለ ከዓ ሰዲደሉ። ፋይናሊ ሰዓት ናይ 7 ሰዓት ኣብ ኤርፖርት ኮፍ ኢለ። 6 ሰዓትን 7 ሰዓት ኮይኑ ማለት እዩ። ቀሊል ኣይኮነ። ኣብቲ ሆቴል ክጸንሕ ምሓሸኒ ነይሩ። ኣብኡ ምስ ወጻናስ ካንስል ኮይና ኢሎምና። ምሸት ዘላ ክትወስድዋ ኢሎም። ናይ ግዲ ግን ስጋዕ ምሸት ክንጸንሕ ነይሩና። ናው ነጊረዮ ሰንቢዱ ፓስተር። What's going on ኢሉ ጽሒፍለይ፣ ግን ኩሉ ንሰናይካ ኢሉ። ኣነ እውን ሰናይ እየ ኢለ ጽሒፈሉ። ንኤልሲ ሰበይተይ ከዓ ኣንተ ከምዚ እንተኮይኑ ኩሉ ንሰናይካ እዩ ኢላትኒ። ከምኡ እናተባህልና ስለ ለመድናዮ ንሰናይ እናበልና ነገር ንሰናይካ እዩ ዝገብረልካ። ክልተ መንእሰያት ኣብ ሓደ ዓዲ ከዱ ነይሮም። ሕጂ ክኸዱ ከለዉ ማኪና ሒዝካ ንክትከይዱ ህራይ ኢልዎ። ህራይ ምስ በሎ ከእትዎ ከሎ ናብ ማዕጾ ክዓጹ ከሎ ኢዱ ቆርጢሞ ነቲ ዘዋራይ። ግን ኣይትኸይድን ምሳይ ኣይወስደካን ኢሉ ገዲፎ ከይዱ። ኢለ ትቕርጥመኒ ደም ኣውፂኻኒ ኢልዎ። ኦኬ ህራይ ኢሉ ተሪፉ እቲ ከተማ። እዚ ዝተቐርጠመ በቃ ከይዱ። ክኸይድ ከሎ መንገዲ እዞም እንዲሕ እንዲሕ ዝብሉ ጣዖት ዘምልኹ ሰብ ሓሪዶም ዝበልዑ ሒዞሞ ጨካ ንዓበል ኢሎም ወሲዶም ናብቲ ዘሎ ጣዖት ጎይትኦም ሓሪዶም ክቕቅልዎ ወሲዶሞ ተሓጒሶም። ክዳኑ ውፅኦም ክብሉ ከለዉ ኣብ ኢዱ ደም ሪኦም። ኣይ ናና ኣምላኽ ደም ዘይብሉ ኣበር ዘይብሉ ኣካለ ጎደሎ ዘይኮነ እዩ ዝደሊ ኪድ ዓድኻ ኢሎሞ። ክዳኑ ገይሩ ኣምላኽ ኣውፂኡኒ ኢሉ በቃ ሕጂ ናብቲ ዝኸዶ ዓዲ ገዲፉ ንከተማ ተመሊሱ። ነቲ ወዲ ክደልዮ ደልዩ ናጎየ መፂኡ ረኺብዎ። ናጎየ ረኺቡ እንታይ ብለሎ ኣታ ሓወይ ሎማዓንቲ ነገር ኩሉ ሰናይ ኮይንለይ እንተተረኺቡ እቡይ ሎሚ ኢደይ ስለ ዝቐርጠምካለይ እኮ ብህይወት ተሪፈ ኢልዎ። እንታይ ኮይንካ ከምዚ ኢሎም ከምዚ ኢሎም ከምዚ ኢሎም ኣሲሮም ክሓርዱኒ ኢሎም ምስ ከዱ ኢደይ ደም ምስ ረኣዩ ኪድ ኢሎም ሰጊጎምኒ። እስኻ እንተዘይትቐርጥመኒ ሎሚ ምቐተሉኒ ነይሮም። ንሰናይ እኮ ገይሩለይ ኣምላኽ ኢልዎም። እዚ ኸዓ እቲ ዝተረፈ ኣብቲ ከተማ ኣይ ሓወይ ንዓይ ባ ሰናይ ገይሩለይ ኢልዎ። ንዓኻ እንተዘይቅርጥም ምሳኻ ተተኸይድ ንዓኻ ገዲፎም ንዓይ ምሓረዱኒ ነይሮ ኢልዎ። It is ንክልቲኦም ሰናይ ኮይኑሎም። ንክልቲኦም ጽቡቕ ኣይኮነሎምን። ሽዑ ግን ኣንጸርጺሩ እዩ፣ ሓሪቑ እዩ። ኣምላኽ መንገዲ ኣለዎ። ኢየሱስ ጎይታ። ንሰናይ ክንኮላት ዓወት ቃል ይስዕር እዩ። ኣሜን። ስለዚ እቲ ፕሮብሌም ግን ኣበይ ኢና ነመስግን፣ መዓስ ነመስግን፣ ከመይ ነመስግን እዩ እቲ ዓቢ ጸገም ዘሎ። ኩላህና ኣለና እንድዩ። ልመናኹምን ጸሎትኩም ዘበለ ኩሉ ምስ ናይ ምስጋና ይሰነ እሞ ብገለ ነገር እኳ ኣይትጨነቑ ኢሉ ሃዋርያ ጳውሎስ። ኣይትጨነቑ፣ ኩሉስ ብጸሎቱ ምስጋና ምስ ኮስ ኣይትጨነቑ ኢሉ። ኦኬ፣ ኣበይ ኢና ነመስግን? መዓስ ኢና ነመስግን? እንታይ ኢና ነመስግን? ብዙሕ እንዲ እዚ ዓቢ ትምህርቲ እንዲ ገፊሕ እንዲ ግን ደሓን ንኣሽቱ ንኣሽቱ ክርድኣና እቲ ንሕና ንነብረሉ ናብራ ክነግረኩም። ስለ ደቅና፣ ስለ ኣንስትና፣ ስለ ሰብኡትና፣ ስለ ቤተሰብና፣ ስለ መዋስብትና እግዚኣብሔር ክንመስግን ይግብኣና። ኣዴኻ ቤተይ ክትመጽእ ኣይትደልን እያ። ኣቦኻ ክሪኦ ይደልን እየ፣ ሓውኻ ክመፀኒ ይደልን እየ ዝበሃል ነገራት ሓዳር ብትኖ እዩ። ስለ ሓማትካ ሓማኺ ከተመስግን ከለኻ ግን ጥዑም ባይታ እዩ ዝኸውን። ምስ ሰበይትኻ ፅቡቅ ትነብር፣ ምስ ሰብኣይካ ፅቡቅ ትነብር። ሓዋን ሓፍታን ኣቦኣን ኣዲኣን ኣቦኣን ኣዲኣን ሓዋን ሓፍታን ኢኻ ተመርዒኻዮም። መውስቦ ማለት እሱ እዩ። ክልተ ክፃመዱ ከለዉ ቤተሰብ ብድሕሪኣ ዘለውን ቤተሰብ ብድሕሪ ዘለዎ እዮም ዝፃሉ። ተዋሲብና ማለት እዩ። ካብ ኩሉ ሓውኹ ፈፂሙ ክርኢ ይደልኒ እንተልካ ፈሪሱ፣ ዓዲ ፈሪሱ። ምስጋና እዩ፣ ተመስገን ክንብል ኣለና። ተመስገን ክንኮና ጥጡሕ እዩ ዘለና፣ ጥዑም ዝኾነ እቲ መንፈስ ዝሃድም ፀላኢ ኣብኣቶም ከናፍሮ ጥቀም። ስለ ቤተሰብና ስለ ሰበይትና ኩሉ ግዜ ከነመስግን። ከምዚ ዓይነት ሰበይቲ ዝሃብካኒ ተመስገን። ከምዚ ዓይነት ሰብኣይ ዝሃብካኒ ተመስገን። ከምዚ ዓይነት ደቂ ዝሃብካኒ ተመስገን። ብሰላም ስለ ዝኣትወ ተመስገን። ማዕፆ ኳሕ ክትብል ከላ ምሕረትካ ስለ ዝበዝሓለይ ተመስገን። ደቅኻ እቱ ኩሉ ወላ ፀልማት ምሸት ተመስገን። ናይ ልብኻ ፅምኣት ኣይዝበካ ኩሉ ከቨርነስ በረኸት እዩ። ሓለዋ ኣምላኽ እዩ ዝመፀልካ ማለት እዩ። ኣብ ምስጋና ሓለዋ ኣምላኽ እዩ ዘሎ። ኣብ ስራሕ ምርካብ፣ ኣብ ስራሕ ምስኣን፣ ኣብ ገንዘብ ምርካብ፣ ኣብ ዘይምርካብ ጥራሕ ክንረክብ ኣይኮነን። ኣብ ጥዕና ክጎድለና ከሎ፣ ጥዕና ከይጎድለና ከሎ ከነመስግን ብእግዚኣብሔር ባህ ክብለና ኣለዎ። ስለ ደቅና ትምህርቲ ዋላ ይመሃሩ ኣይመሃሩ ተመስገን ክንብል ኣለና። ክንመሃሩ ስለ እንደልዮም ከነመስግን ከለና ክመሃሩ እዮም። ከነመስግን ከለና ሕማቕ ባህርያት ክገድፉ እዮም። ንምንታይ ክገድፉ እናደለና እናጨቀጨቅና እናጨቀጨቅና ንዘይመስገንና ግን ኣይገድፎን እዮም። ከነመስግን ከለና ግን እንታይ ኢሉ? ናይ ልብኻ ፅምኣት ክበካ እየ። ጓልካ ከም ትኮን ደላኻ ምሽ ትደሊ ኣለኻ ምሽ ወድኻ ሰበይትኻ ምሽ ከተመስግን ከላ እታ ትደልያ ፅምኣትካ ክበካ እየ። So easy፣ ቀላል። እወ ክትጥዕም ምስ ተረዳእካ ክትጥዕም እያ። ፅቡቅ ጌረ ክረዳእኩም ብኣብነት እናገበርኩ። ካልእ ከዓኒ ቁርተይ ርዝን ዝበለኻ ክዛረብ። እዮብ ኣብ ሞት እዩ ኣመስጊኑ ምሽ? ንሕና ኸ? ኣደይ እንድያ መይታ። ኣይገድፍን እየ፣ ፀጉረይ ይቁነንን እየ፣ ፀሊም ክዳን ኣይገድፍን እየ፣ ሓዘንተኛ ክመስል እየ። 10 ዓመት፣ 5 ዓመት ስእሊ ኣብ ገዛ ተወጢሑ፣ ኣብ መንደቕ ተወጢሑ፣ ከመይ ዝኣምሰለ በቃ እንታይ ሽሙ ገንዘብ ተኸፊሉ ዝፅሑ ከም ሓወልቲ ጣዖት ኮይኑ ክትሪኣ እናበኸኻ ኣቦኻ እውን ሓውኻ ዝተፈላለየ ስእልታት ካብ መልኣካስ ጣዖት ኮይና ማለት እዩ። ፎርጌት እዩ ዝብል ቃል ኣምላኽ። ጣዖት ኣይሃልኻ እዩ ዝብል። ኣምልኾ ጣዖት ይኾነካ ዘሎ ማለት እዩ። ክዛረቡ ከለኻ ኣደይ እኮ እያ፣ የስ ኣዴኺ እወ፣ ኣቦይ እኮ የስ ሓወይ እንድዩ ዝብሉ ብዙሓት የጋጥሙ። ኖ ኖ ኖ፣ እዚ ፍልጠት ኣምላኽ ቃል ኣምላኽ የድልዩ። ንስኻ እውን ናይ ጎይታ ኢኻ፣ ንስኺ እውን ናይ ጎይታ ኢኺ። ዝሓዝናላ ነገር የለን። ተዳሊና ጥራሕ ካብቶም ለባማት ክንጸንሕ ዝግብኣና። እዮብ ከምኡ ምስ በለ እዩ ደበሳ ረኺቡ። ምስ ኣመስገነ እዩ ረኺቡ። ናይ ልቡ ጽማት ሂብዎ፣ ደቢሶ እና ዕጽፊ ሂብዎ፣ ወሲኽዎ። ቀሊል እዩ ፎርሙላ ናይ እግዚኣብሔር፣ ቀሊል እዩ ማተማቲክ ናይ እግዚኣብሔር። ኣመስግነኒ፣ ናይ ልብኻ ጽማት ክበካ እየ። ባህ ይበልካ ብኣይ፣ ናይ ልብኻ ጽማት ክበካ። ሓጺር ገይረ ስለ ዝፈጠርኩኻ፣ ጸሊም ገይረ ስለ ዝፈጠርኩኻ፣ ስንኻ ፈኻኽ ስለ ዝገበርኩኻ፣ ጨምጫም ስለ ዝገበርኩኻ፣ ቆርጫ ስለ ዝገበርኩኻ፣ ቀጣን ስለ ዝገበርኩኻ፣ እግርኺ ተባረኺ፣ ደስ ይበልኪ እዩ ዝብለኪ ዘሎ። እግርኺ ሽፍን ዝበዓልኪ እንታይ ጥቕሚ ኣለዎ? ደስ እናበለኪ ትኸዲ፣ ድላይኪ ትገብሪ። ሓጺር ስረ ዋላ ግበሪ። ሓቂ እኮ እዩ። ጸጉርካ ቆርጫጭ ኮይነ በቃ ውራይ ክመጽእ ከሎ ጸገም ኣሎ። እግዚኣብሔር ይባረኽ። ደስ ክብለና ከሎ በታ ዝፈጠረና ሲ ባዕልና ኣይኮንና ፈጢርና እታ ስጋና፣ እሱ እዩ ፈጢሩና። ከም መልክዐይ ኢሉ ከዓስ ንዓና እዩ ናቱ መልክዕ እዩ ኣባና ዝርኢ። ባህ እዩ ዝብሎ ብኣና። ደስ እዩ ዝብሎ። ኣምላኽ ይባረኽ። ስለዚ ኣብ ግዜ ሞት እውን ከነመስግኖ ይግብኣና ማለት እዩ። ክፍለየና ከሎ ተመስገን ክንብሎ ይግብኣና። እታ ኣንተ መወዳእታ ዘንበራሲ ኣንብበላ ኢኻ፣ እታ ኣብ ፊልጵ ዘላ ሰላም ኣምላኽ ብክርስቶስ የሱስ ትብል መወዳእታ ቁጽሪ 7። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ፣ ቀጽል፣ ንልብኹምን ንሓሳብኩምን ብክርስቶስ የሱስ ክሕልዎ እዩ። ኣበይ? ኣብ ምስጋና እዩ። ካብ ኩሉ ዝበልጽ ብሉጽ ነገር ኢልዎ። ንልብኹምን ነፍስኹም መንፈስኩም ሲ ብሰላም ናይ ኣምላኽ ሲ ብክርስቶስ የሱስ ክሕልዎ እዩ። ኣብ ምስጋና እዩ ዝሕሎ። ኣብ ምስጋና እዩ ዝሕሎ። ብገለ ነገር ኣይትጨነቑ፣ ከምዚ ኣብ ምስጋና እዩ ዝሕሎ። ኢየሱስ ጎይታ እዩ። ስለዚ እግዚኣብሔር ኣምላኽ ተመስገን ይኹን። ኣብዚ ብዙሕ ብዛዕባ ሓዘን፣ ብዛዕባ ትምህርቲ፣ ኣብ ቤተ ክርስቲያን ኣብ ዘሎ ኩሉ ነገራት፣ ኣብ ወፃኢ ዘይምኻድኩም፣ ኣብዚ ምምማርኩም፣ ብህይወት ምምማርኩም ንኣምላኽ ናይዛ መዓልቲ ሰብ ሰብ ገከልካ ከነመስግኖ ይግባኣና። መዓልቲ መዓልቲ "This is my day" እናበልና ከነመስግኖ ይፀዊዕና። ህዝቢ ከውፅእ እንከሎ ካብ ግብፂ እኮ ንፈርዖን እንታይ ኢሉ? "ህዝበይ ከምልኸኒ ኣውፃእዮ" ኢልዎም። ግደፎ፣ ፈንዎ፣ ከምልኸኒ። ከነምልኾ ኢና ፀዊዕና። ኣሜን። እቲ ካልእ ከዓ ውዳሴ ኢለኩም ኩሉ ድሶ። ንስኻ እኮ ንጉስ ኢኻ። ንስኻ እኮ ዓብዪ ኢኻ። ንዓኻ ዝወዳደር የለን። ኣየ ጸላኢ ክፈርሃ እዚኣ ክጸልኣ ወደስዎ እዩ ዝብል። ንሰብ ወዲስና ጽባሕ ገለ ክብል ከሎ ከዓ እዚ ከምዚ ሕማቕ እዩ ንብሎ። ውዳሴ ኮንቱ ተባሂሉ ይጽዋዕ ብትግርኛ። ንእግዚኣብሔር ግን ከምኡ ኣይኮነን። ኩሉ ግዜ እሱ ክምስገን ክበር ክውደስ ዝግባእ ኣምላኽ እዩ። ኣሜን። እስኪ ሓደ ኣብነታዊ ምስክርነት ሓቂ ዝኾነ ካብ መጽሓፍ ዘንበብኩ ኣብ ኣሜሪካ ዝኾነ ክነግረኩም። ሰብኣይን ሰበይትን ፓስተራት ነይሮም ሲ ኣብ ሓደ ቤተ ክርስቲያን ዘገልግሉ ጓል ነይራቶም፣ ሓንቲ ዓቕሚ ኣዳም እንድያ። ሕጂ ድራግ ጀሚራ። ኦቨርዶዝ ወሲዳ ከይትመውት ኣብ ክሊኒክ ኣሎ መዓስከሪ፣ ኣብታ ኤሮጳ ኣሎ፣ ኣብ ስልጡን ዓድታት ከምኡታት ኣሎ እዩ። ኣብኡ ውሽጢ እቲ ኣብቲ ክሊኒክ ነንእሽተይ ዱስ እዮም ዝህብዎም እቲ ድራግ ኣብ ደም ስለ ዘሎ ይደሊ እዩ ድራግ እቲ ደም። ነዚ እቲ ሳዕበን ናይ ድራግ ሓሺሽ ዝተፈላለየ ድራጋት ክወስዱ ከለዉ ኣብ ኦር ኣዳፕት ዝኾነ እንተዘይረኺቦም ከም ጽሉላት እዮም ዝኾኑ። ሰብ ክቐትሉ ይኽእሉ እዮም፣ ብዙሕ ነገራት ንሓንቲ ቅርሺ ክብሉ ሰብ ክቐትሉ መታን ድራግ ክገዝኡ። ሕጂ እቲ ምንታይ ለሚዳ ከም ስሱስ ኮይኑ እዩ። ብኸምኡ ዓይነት ከይትመውት ተባሂሉ ኣብቲ ክሊኒክ እትዮማ ኣብ ቤተ ኣምላኽ ኣገልገልቲ እዮም። ጓል ፓስተር ከላስ ከምዚ ኮይና ዝበሃል እንታሎ እዚኦም ከምዚ እናኣገልገሉስ ጓሎም ከመይ ጌራ ትኸውን? እንታይ እሞ ዘይገበሩ እዚኦም ስድራ? ዓቕሚ ኣዳም እያ። ሰብ ድላይ እዩ ዝዛረብ፣ ግን ክኸውን የብሉን። ደቅና እስካዕ ዝግባኣና ምስ ኣዕበና ኣብ ዝበጽሖ ምስ ኣብጽሓና ኣብቲ ቲንኤጀርስ ወዲኦም እስካዕ እቲ ሓላፍነት ዝሃበና ኣምላኽ ካብኡ ባዕላቶም መሰላ ኣለዎም እዩ ዝመርጾ ምርጫታት። ግን ቃል ኣምላኽ እንታይ ይብሉ? ነቲ ቆልዓ መጀመርያ በታ ዝኸደላ መንገዲ ኣርእዮ እሞ ዳሕራይ ፈጺሙ ስህተት ኣይክብልን እዩ ዝብል። ካላሚታ እዩ። ስትሮንግ ግራቪቲ ኣለዎ ናይ ኢየሱስ ፍቕሪ። እቲ መጀመርያ ዝኮለስናዮ መክለስ ዝመሃርናዮም ቤተ ኣምላኽ ሒዝናዮ ንኸድ ነበርና ኩሉ ዝረኸብዎ ኣይምሰልኩም ይጠቕሞም እዩ። ጸሎትና ከዓ ኣምላኽ ይሰምዕ እዩ። ሰሚዑ ከዓ ኣምላኽ ከበንንቲ ኣለዎ፣ ቃል ኪዳን ኣለዎ ምሳና ኣትዩ ይሕልወልና እዩ። ደስ ኢሉና ጥራሕ ነመስግን ይግባኣና። ኣይጥንጥኖምን እዩ ደቀይ፣ ኣይጥንጥኖምን እዩ እናበልና ክንገብረልና ቃልና ይሰምዕ። ጸላእ ዋላ ዝበለ ትግበሪ ንዕኦም ንዕብየቶም ንተመክሮኦም እዩ። ዋላ መስተ ተሰተዩ ዋላ ገለ ተበሉ ተወሰነት ግዜ ከባድ ትኸውን። ኣብ ቲንኤጀር ቀሊል ኣይኮነን። ብሕልፊ ሕጂ ዘለናዮ ግዜ ውላድ ተወሊዱ ህዝቢ ኣምላኽ ኩሉ ሕብረተሰብ ተሸገረሉ ዘበን ኢና ዘለና። ዓቢ ቴክኖሎጂ ስለ ዘሎ ናይ ዩቱብ፣ ፌስቡክ፣ ቲክቶክ፣ ዋትኤቨር ካልእ ሚድያታት፣ ቴሌፎን ገና ህፃን ቆልዓ ዓርኩ እያ። 3 ወርሒ ከይገበረስ ብደንብ ይፈልጣ። ኣብ ኮድ ኣዲኡ ይመስለኒ ዝሪኦ። ኣዲኡ ክትሪኦ ከላ ዝርኢ ነይሩ ይመስለኒ። እቲ ቆልዓ ውፅእ ምስ በለስ እታ ሞባይል እዩ ዝፈትዋ። ግርም ዝለኩም። እቲ ቴክኖሎጂ ከይዱ እዩ። ኣብኡ ከዓ ቀላይ እዩ። ብዙሕ ነገር እዩ ዘሎ ዝሰርቆም። ኣእምሮን ዝብርዞም። ሕጂ ኮንትሮል ክንገብሮም ዘይንኽእል ደረጃ ኢና በፂሕና። ግን ሓደ ኣቦ ኣለና ኮንትሮል ዝገብር። ንቃል ሒዙ ዘሳውር ኣቦ ኣለና እዩ። እዚ ባህ ይበለና ማለት እዩ። ንቃል ኪዳኑ ዝሕሉ ኣምላኽ እዩ። በዓል ቃል ኪዳን። ኣሜን። ሕጂ ከምኡ ብሎም ነይሮም። ይኹን እምበሪ ይጽልየሎም፣ ጾም ጸሎት ይወስዱ፣ ኣርእስቲ ጸሎት ይገብሩ። ጓሎም ግን ካብኡ ነገር ክትወፅእ ኣይከኣለትን። ኣብቲ ክሊኒክ ብዙሕ ግዜ ቀሚጣ። ሓደ ግዜ ግን ናብ ሓደ ፓስተር ካውንስሊንግ ዝገብር ኣብ ኣሜሪካ ፍሉጥ ኣሎ፣ እግዚኣብሔር ዝቐብኦም፣ ናብኡ ክንከይድ ብዙሓት ሰባት ረድኤት ረኺቦም ኢሎም ናብኡ ከይዶም። ናብኡ ምስ ከዱ ፓስተር ጓልናስ ንሕና ኣገልገልቲ ኢና ግን ክጽልየልና ደሊና እግዚኣብሔር ክረድኣና ከምዚ ከምዚ ኮይና ኢሎሞም። ባእ ስለ ጓልኩም ንጎይታ መስግኑ ኢልዎም። በቃ ሓንቲ ዘለታ ስለ ጓልኩም መስግኑ። ኣዲኣ ደስ ኣይበላን። እንታይ ደኣ እዚ ክጽልየልና ኮይና መጺና። ካብቲ ንሳትኩም ተሓሊላ እኮ እግዚኣብሔር ዝሓልየላ ይበዝሕ። ከምኡ እኮ ጽሑፍ እንድዩ። ንስኹም እቲ ዝግባእ ጌርኩም ዲኹም? ዘይግባእ እንተጌርኩም እቲ ኮንሲኩዌንስ ዝዘራእኹም ኢኹም ተኣርዩ ኢኻ። እዚ ሓላፍነት ኣለና እዩ። ነጸቡቅ ጌርና ጌርና ኮይና ጸላእ ዋላ ከምኡ እንተበለ ኣየምልጡን እዮም። ናይ ቃል ኪዳን ሰባት እዮም። ኣለዎም ማሕተም፣ ደቅና ኣለዎም ማሕተም። ኣምላኽ ነቶም ዘኽብሩኒ ንቃለይ ዝሕልው ኢሉ። ኣብተን 10 ትእዛዝ ኣሎ ማለት እዩ። ኣነ ቀናእ ኣምላኽ እየ፣ ኣብ ጣዖት ዘምልኽ፣ ኣብ ጠንቆላይ ዝኸይድ፣ ዝሰግደሎም፣ ዘምልኾም፣ ኣነ ቀናእ ኣምላኽ እየ። ስጋዕ ሳልሳይ ራብዓይ ወለዶ፣ ፎር ጀነሬሽን፣ ክቐጽዖ እየ፣ መርገም ከርስ ከእትወሉ እየ። ንዓይ ዘፍቅገ ስጋዕ 1000 ወለዶ፣ ስጋዕ 1000 ወለዶ፣ 100,000 ዓመት ማለት እዩ። ሓደ ወለዶ 100 ዓመት እዩ። ኣርባዕተ ወለዶ 400 ዓመት እዩ። ስጋዕ ክንድዚ ወለዶ፣ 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 መርገም፣ መርገም፣ መርገም ይኸይድ ሽዑ ማለት እዩ። ስለዚ ንዓና ደቅናሲ ብለሲንግ ኣለዎም። ከርሲ ኣይኮነን። ቃሉ ቃል ኪዳን፣ ቃል ስለ ዝኣተወልና ነቲ ቃል ኪዳን ኣምላኽ ጸንዖ እዩ። ንሕና እሙናት ኮይንና ንኣምላኽ እንተገልጊልና ኩሉ ናትና ዘበለ ኩሉ ኸዓ ኢድ እግዚኣብሔር ኣለዎ። ኣምላኽ ይባረኽ። ሽዑ ጸልዮም መቸም ከይዶም፣ ኣብ ገዞም ከይዶም ግን ከምቲ ዝበሎም እዚ ናይ እግዚኣብሔር ሰብ ብጣዕሚ ኣምላኽ ሰባት ዝመስከሩሉ ሰብ ስለ ዝኾነ ከነመስግን ኣለና ኢሎም ክልቲኦም ተሰማሚዖም ሰብኣይን ሰበይትን ከመስግኑ ጀሚሮም። ኣምላኽ ተመስገን ስለ ጓልና፣ ስለ ዘብዝሓለኻያ፣ ከምዚ ስለ ዝኾነት ኢሎም ደስ ኢሎም ከመስግኑ ቀንዮም። ኣብ ሰሙን እቲ ሓኪማ ደዊሉሎም። ጓልኩም መጺኹም ክትርእይዋ ደሊ ኣለኹ፣ ብዙሕ ምዕባለ ጌራ ኣላ፣ ክንርድኦ ብዘይንኽእል ነገራት ምዕባለ ጌራ ኣላ ኢሎም ከይዶም እናተሓጎሱ ተራእይዋ። ሓቆም ዓቢ ምዕባለ ጌራ፣ ለውጢ ጌራ ሪኦማ። ዋ፣ እዚኣ ደኣ ሓቁ እንዲቲ ፓስተር ኢሎም ገዝኦም ከይዶም እንደገና ምምስጋን ጀሚሮም። ከመስግኑ ከመስግኑ ምስ ጀመሩ ድሕሪ እታ ካልኣይቲ ሰሙን ኩሉ ክልተ ሰሙን ወዲኡ ኣሎ ምጽላይ ማለት። ኣብ ክልተ ሰሙና ጸርያ ጸፊፋ ድራግ የብላ መድሃኒት የብላ ተኺላ ገዛ መጺኣቶም ሓውያ። ሕጂ ክትርድዎ ዘለኹ ኣቦኣን ኣዲኣን እንታይ እዮም ዝደልዩ ነይሮም? ናይ ልቦም ጥምኣት እንታይ እዩ ነይሩ? ህዝቢ ኣምላኽ ንገሩኒ እባ። ጓሎም ጥዕያ ኣብ ገዛኣ ክትመጽኣሎም። ናይ ልቦም ጥምኣት እንታይ ነይሩ? እንታይ ገይሮም? ብእግዚኣብሔር ተሓጒሶም። ብኣይ ተሓጎሱ እሞ ናይ ልብኹም ጓልኩም ክበኩም እየ። ናብቲ ናብቲ ናይ ትበሉ ጓልኩም ክትመጽእ ኮይና ስኢልኩም ጀስት ኣመስግኑ፣ ደቅሱ። ልመናኹምን ጸሎትኩም ምስ ምስጋና ይኹን። ብገለ ነገር እኳ ኣይትጨነቑ። ልብኹም ሽዑ ቀጥ ከብል፣ ተግባር ኣእዳውካ፣ ተግባራትካ ናባይ ኣምጽኦ እሞኒ ሓሳባትካ ቀጥ ክብል እያ ትብል ምሳሌ ዘላ ጥቕሲ። 10 ቁጽሪ 3 ዘላ ማለት እዩ። ስለዚ ቀጥ ክብል እዩ እያ ትብል። ኩሉ ነገር ሰረንደር እውን ደቅስ ከም ዓሳ ዝሕምብስ ኣብ ቀላይ ኣብ ጎይታ ጸፍ ንብል እሞኒ ናቱ እንታይ ሽሙ እዩ ዝሕዘና ኢየሱስ ጎይታ እዩ። ኣሜን። እግዚኣብሔር ኣምላኽ ይባረኽ። ስለዚ ኣሕዋተይ እንታይ ክብለኩም ደልየ? ናይ ልቦም ጽምኣት እንታይ ነይሩ? ጓሎም ክትመጽእ። ካልኣይ ትኽስኸልኩም። ካልእ ካብ ቤተ ክርስቲያን ኣገልገልቲ ዝነበሩ ሰብኣይን ሰበይትን ዝነበሩ ጓሎም እንታይ ትኾን ኣላ? ተማሂራ ዓቕሚ ኣዳም ምስ ወጸት ግራጁዌት ክትገብር ከላ ናይ ዳንስ ትምህርቲ ተማሂራ ግራጁዌት ገይራ ዳንስ ወዲኣ። ሕጂ ብንእሽነት ኣብ ቤት ኣምላኽ መዕብዮማ። ምስ ወደአት ግን እንታይ ትገብር ኣላ? ናይ ባሌት ትምህርቲ ተማሂራ፣ ናይ ባሌት ትምህርቲ ተማሂራ። ባሌት ትፈልጡ ዶ? ባሌት እዚ ዳንስ ብጽፍረን ገይረን ዝድንሶ ባሌት እዩ ዝበሃል። ባሌት ትፈልጡ ዶ? ከምኡ እዩ ዝበሃል። ከምኡ ተማሂራ ሙያ፣ ሕጂ ስራሕ ተደልየት፣ ስራሕ ከዓ ኣበይ ረኺባ? ዳንስ ስለ ዝኾነ ኣብ ዲስኮቴክ ዝዕንድሩሉ ቦታ። ኣቦኣን ኣዲኣን ብጣዕሚ ኣመንቲ እዮም። ኣዲኣ ብጣዕሚ ስትሮንግ እያ። ተመኸረታ፣ ተመዓደታ፣ ክሰምዓ ኣይከኣለትን። ተጸለዩ፣ ኣርእስቲ ጸሎት ተሃቡ፣ ጾም ጸሎት ተወሰዱ፣ ናቲንግ ካን ሃፐን። ኣገልገልቲ ቅቡኣት መሪጻ ትሰደላ ክመኽርዋ፣ እዝኒ ነበረ ኣይትሰምዖምን። ዝኾነ ሰብ ትሰዲዳ ምንም ምንም ኣይትሰምዕና። እዚ ኩሉ ዕቢና ቤት ኣምላኽ እንታይ ኢና ጌጋ ጌርና ተንኾን ክንብል እኮ ጌጋ ኣይገበርና፣ ዝከኣለና ኩሉስ ጌርና ኢና። ክንሳ ኦለሳደን ግን ኣብዚ ከምዚ ዓይነት ሙያ ኣትያ ንኣምላኽ ክንዲ ተኽብርሲ ንሰይጣን ኣብኡ ክትስዕስዓሉስ እንታይ ይበሃል ዝበሃል መቸም ከቢድ ኮይንዎ። ሓደ ግዜ ግን ናብዚ ሴም ፓስተር ከይዶም፣ እዚ ኣሜሪካዊ ናብኡ ምስ ከዱ ከዓ ንሱ ከዓ ኣመስግኑ ኢልዎም፣ ስለ ጓልኩም ኣመስግኑ ይሓልየላ ኢልዎም። እዚኣ ዝብለኩም ኣደ ግን ኣንጸርጺራ ሽዑ። ከመይ ጌርና ገለ? ኖ፣ ሃኒ ኢልዋ ሰብኣያ። ኣመስግን እዩ ዝብለና፣ ከቢድ ነገር እኮ ይሓትተና፣ ነመስግን ኢልዋ። ከይዶም ገዝኦም ከመስግኑ ጀሚሮም። ሕጂ ሰባት ምስታት ገዲፋቶም፣ ኣገልገልቲ ምስታት ገዲፋቶም፣ ንሳ ምዝራብ ገዲፋቶም። ንጓላ ሓንቲ እያ። ኣብ ቅድሚ ኣምላኽ ኣትዮም ግን፣ "ጎይታ ተመስገን ስለ ጓልና፣ ካብቲ ንሕና ንሓልየልና፣ ንስኻ ትሓልየልና ይዓቢ" ኢሎም ከመስግኑ ጀሚሮም። ከመስግኑ ምስ ጀመሩ፣ ኣብ ክልተ ሰሙኑ ኣቢሉ፣ ናይ ሰሙን ኣቢሉ እምበር፣ ኣብ ሰሙን ኣቢሉ ሓደ መንእሰይ ብራእይ እግዚኣብሔር ኣምላኽ ኣብ ከምዚ ዓይነት ዲስኮቴክ ሓንቲ መንእሰይ ከም ዝኣምሰለት ኣላ ኢልዎ። "ኬድካ የሱስ የፍቅረኪ እዩ ዝብል ንገራ።" ስድርኡ ኣይፈልጥዎን እዮም፣ ኣማና እዩ። ነታ ጓል እውን ኣይትፈልጦን እያ። እዚኦም ኣቦን ኣደን ኣብ ገዛ ኮይኖም ዝጽልዩ ዘለዉ። ቀደም ሰብ እያ ትስደላ ነይራ፣ ክነግርዋ ክመኽሩላ። ሕጂ ግን እሳ ከተመስግን ከላ ከም ትሰደላ ነበረት፣ ጎይታ ክሰድ እዩ ዝብላ ሓደ ሰብ። ሪኢኹም? ምስ ከደ ናብታ ጓላ ከይዱ ኮፍ ኢሉ ኣብታ ዲስኮቴክ ስጋዕ ትውድእ ስቕ ኢሉ ሪኣ ነይሩ። እሳ ኸዓ እናሰርሐት ኮላ ዳንስ እናገበረት ትሪኦ ነይራ ዓይኒ ዓይኑ። እንታይ እዩ ዝጥምተን ዘሎ ኢላ። ልክዕ ምስ ወደት እታ ናይ ባሌት ሳእና ሒዛ ትኽ ኢላ ናብኡ መጺኣ። "ንምንታይ ከምዚ ኢልካ ትኩር ኢልካ ትርእየኒ?" ኢላቶ። "ትኩር ኢልካ ትርእየኒ ውዒልካ?" ኢላቶ። "ኣታ ሓፍተይ፣ ኣነ ኣማናይ ክርስትያን እየ፣ ኣትየ ኣይፈልጥን እየ ዲስኮቴክ። ጎይታ ስለ ናባኺ ስለ መልእኽቲ ሃባ ኢሉ ስለ ዝሰደድኒ ደኣ መጺአ እምበሪ፣ ኣነ ዲስኮቴክ ኣትየ ኣይፈልጥን እየ።" "እንታይ ኢሉካ?" ኢላቶ። "የሱስ የፍቅረኪ በላ ኢሉኒ።" ብኽያት ብብኽያት፣ ብኽያት ብብኽያት፣ ብኽያት ብብኽያት ኮይና። እንታይ ኢልዋ? እንታይ ስኢልዋ? ንገሩኒ። ሓንቲ ቃል ሂብዋ። መልእኽቲ ናይ ጎይታ ሬማ ስለ ዝኾነ፣ ጎይታ የፍቅረኪ ክብላ ከሎ ብምሉእ ህይወታ ዳህሲስዋ ማለት እዩ። ጎይታ ክድሰካ ከሎ ኸዓ ትበኪ ኢኻ። ጎይታ ክድሰካ ከሎ ፍሉይ ነገር ይስምዓካ እዩ። ናቲ በቃ ውሽጣ ኣትዩ። በኽያ ሓጎስ እኮ ኣትይዋ። ናይ ሓጎስ ብኽያት እዩ። ሽዑ ሳእና ጥንጥንጥን ኣቢላ ናብ ስድራኣ ከይዳ ገዲፋቶ። እልልታ ንዛዕባ ኣምላኽ እስኪ። እዞም ቤተሰብ ኣቦኣን ኣዲኣን እንታይ ጽምኣት ናይ ልቦም ነይሩ? እስኪ መልሱለይ። ጓሎም ገዲፋ ስራሕ ጠንጢና ንኣምላኽ ከተኽብር። እንታይ እዩ? ብእግዚኣብሔር ተሓጎስ እሞ ናይ ልብኻ ጽምኣት ክበካ እየ። ብእግዚኣብሔር ተሓጎሱ፣ ደጊመ ተሓጎሱ ክብል ከሎ ሃዋርያ ጳውሎስ እኮ ኣብ እስር ቤት ፊልጵ ኮይኑ ነይሩ። ኣብ እስር ቤት ኮይኑ ነይሩ። ኣብ እስር ቤት ኮይኑ ነይሩ ሃዋርያ ጳውሎስ። ኣይኮነን ድዩ? ተገይሩልካ ከተመስግን ከለኻ ትብል መዝሙር ኣላ። ሰናዩ ከይተገበርካ ከተመስግን ከለኻ ግን ከመይ ጥዑም እዩ። ሃዋርያ ጳውሎስን ሲላስን እኮ ኣብ ፊልጵ ተኣሲሮም ከለዉ እታ ጥንቆላ ምስ ኣሲሮም ምሽ ነይሮም። ስለ ዝተገበረሎም ድዮም ፍርቂ ለይቲ ኣመስጊኖም? ወርሺፕ ዝገበረሉ ትዝክሩ እንዲኹም? ስለ ተገበረሎም ድዮም? ኣይኮነን። እንታይ ደኣ? ድሓር ክመጻ እያ እሳ። ካብቲ እያ ክውድእ ነዞም ሰባት። ስለዚ ልክዕ ከምኡ ምስ ገበሩ ጓሎም ኣውፅያ ኣብቲ ምስክርነት መፅሓፍ ዘንበብኩ እየ ዘንበብኩም ዘለኹ። ብጣዕሚ ተሓጒሶም ነቲ ኣገልጋላይ ኣመስጊኖም። መጀመርያ ኣይተረድኦም ስለ ዝነበረ፣ ሓራይ ግን ለካ ሰኣን ምምስጋን እዩ። ቀሊል መንገዲ ከሎስ ካልእ ፎርሙላ ንደሊ። እዚ ግን ኣብ ቃል ኣምላኽ ዝዓዘዘ ሰብ፣ ዓውዲ ናይ ጸሎቱ ዝሓለወ ሰብ፣ ዓውዲ ናይ ቃል ኣምላኽ ዝሓለወ ሰብ፣ እዚ ናብራ እዚ ይነብር፣ ይርድኦ እዩ ከመስግን። ቃል ኣምላኽ ከምኡ ዝብል መዝሙረ ዳዊት 31 ኣብቲ ከተውፅኣለ ኢኻ። 31 እዚኣ ጸሎት እዚኣ ኣብቲ ህልውና ኣምላኽ ዝነብር ሰብ እዩ ክጽልያ ዘለዎ። ዘይትነብር ቃል ኣምላኽ ዘይተንብብ ተኾንካ፣ ዘይትጽሊ ተኾንካ፣ እግዚኣብሔር እንሆ ብለይቲ እንታይ እዩ ዝብል? ማይክሮፎን ኣለካ ድዩ ፓስተር? ኦኬ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። መን እዩ ከምዚ ዘሎ? ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል፣ ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። እዚ ክብል ዝግብኦ ሰብ ኣብዚ ዘሎ በረኸት ዝዛረቦ ብለይቲ ክሕልወካ እዩ፣ መልኣኽቲ ገይሩ ብቐትሪ ዝመጽእ ፌራ ኣይክትንክፈካን እዩ ዝብሎ መዓስ መሰለኩም? ኣብ ህልውና ኣምላኽ ዝነብር እዩ። ኣዘ ላይፍ ስታይል ንኣምላኽ ከነመስግኖ እንተ ደኣ ኮይንና ከዓኒ፣ ኣሕዋተይ፣ እዚ ዝስበኽ ዘሎ ስብከት ጽቡቕ እዩ፣ ተጠቀምሉ። ከተመስግኑ ክትጅምሩ ከለኹም፣ ብምሉእ ብትርእይዎ ዘጨንቐኩም፣ ብትሰምዖ ዘጨንቐኩም ኩነታት እናወደቐ ከም ጡብ እዩ ዝወድቕ። እናወደቐ እናወደቐ ናብቲ ውሽጢ መለኮታዊ ውሽጢ ክትኣትዉ። ኦኬ፣ ኣብታ መወዳእታ ክኣቱ መታን ክንጽሊ። ወርሺፕ፣ ወርሺፕ ማለት እቲ ብኣምልኾት ማለት እዩ። ሃዋርያ ጳውሎስን ሲላስን ከምልኹ ምስ ጀመሩ ተፈጸመ እንታይ እዩ? ስለ ተገበረሎም ኣይኮነን። ኣብ እስር ቤት እዮም ዘለዉ። እቶም መቑሕ ኣለዎም፣ ሓፂን ኣለዎም፣ ኣብ ሰንሰለት ኣለዎም፣ ንፅባሒቱ ከዓ ፍርዲ ኣለዎም እዩ። ኣሜን። ግን እንታይ ኢሉ ሃዋርያ ጳውሎስ? ሲላስ ሓወይ ንዓ፣ ፍርቂ ለይቲ ሰይጣን ስርሑ ጅምር እዩ፣ ፍርቂ ለይቲ ከዓ ኣቦና ጅምር እዩ። ከይቀደመና ኩሉ ንቕደሞ። 00 ክትኮን ከላ now we go, we destroy everything እናበሉ ክጅምር ጀሚሮም ብምስጋና ማለት እዩ። ኣብ እስር ቤት ኣውያት እዩ ዘሎ፣ ብኽያት እዩ ዘሎ፣ ምሕርቃም ኣስናን እዩ ዘሎ። ግን ንመጀመርያ ግዜ እቶም ኣሲሮም ዝነበሩ ሰባት ዝማሬ ሰሚዖም፣ ኣምልኾ ሰሚዖም። ኣምልኾ እኮ እዮም ሰሚዖም። ብኽያት ዝነበረሲ መዝሙር እዮም ሰሚዖም። ሽዑ ከመስግኑ ምስ ጀመሩ፣ ኣምላኽ ከዕብዮ ምስ ጀመሩ፣ ነገር ኩሉ ንሰናይ ስለ ትልውጦ፣ ጸላኢ ንኸይነገልግል መንግስቲ ኣምላኽ ነስፍሕ ገይሩ እሞ ኣብዚ ጉዳይ ኣለካ፣ ኣብዚ እስር ቤት ዘይደሓኑ ብጸልማት ዝነበሩ ዝተኣሰሩ ኣለዉ፣ መንገዲ ኣለካ ኢሎም ከመስግኑ ምስ ጀመሩ ምስ ሲላስ፣ ክልተ ወይ ሰለስተ ተሰማምዑ ከሎ ኣቦይ ከዓ ምሳኹም ኣሎ እንዲ ዝብል ከስልጠልኩም እዩ ዝብል እሙን ቃል ስለ ዝጽንዑ፣ ቃል ስለ ዝኾነ፣ ቃል ኪዳን ስለ ዝኾነ ናይ ግዲ ክገብሮ እዩ። እግዚኣብሔር እንታይ ገይሩ መስለኩም? ሓደ ተሪ ሎው ዝብል ፓስተር ኣሎ፣ ኣብ ሽወደን ይመጽእ ነይሩ ቅድሚ ሕጂ፣ መጽሓፉ ነይራትኒ። እንታይ ኢሉ እዩ? ዘማራይ ፓስተር እዩ፣ ናይ ኣምልኾ መራሒ ኣሜሪካዊ እዩ። እንታይ ይብል ሲ? እግዚኣብሔር ንጳውሎስን ሲላስን ክዝምሩ ምስ ሰምዖም በታ ለይቲ እቲኣ ሲ ኢሉ ሲ፣ እቲ ሪትም ናይ መዝሙር ደስ ኢልዎ እግዚኣብሔር። ከምዚ ሙዚቃ ክሃርም ከሎ ንነቓነቕ ሰውነትና፣ ንድንስ ሰውነትና፣ ንስዕስዕ፣ ነምልኾ፣ በቃ ንድንሶ፣ በቃ ንዘልል፣ ኤቭሪቲንግ ኣምልኾት እዩ። ሕጂ እግዚኣብሔር ከዓ እንታይ ገይሩ? እቲ ሙዚቃ ምስ ሰምዐ ሲ እገሩ ልዒሉ ሲ ድም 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 ከብል ጀሚሩ ኢሎም። ሓንቲ እግሩ ከምዚ ከብል ከሎ ኣብ ኣእዳዎም ዝነበረ መቑሕ ፋሕ ብትን። ካልኣይቲ ክገብር ከሎ እቲ ማዕጾ ፋሕ ብትን፣ እቲ ሓጹር በብትን። ብኣምልኾ እቲ ኣሲሩካ ዘሎ ኩሉ እዩ ዝወድቕ። ንዑ ብምምስጋን ጨቢጡካ ዝነበረ በለ ኩሉ እዩ ዝፈርስ። ናብቲ ቅዱስ ቅዱስ ቦታ ክትኣቱ እዩ ዝገብረካ። ኣብቲ መሪሕነት ኣምላኽ ዘለዎ፣ ኣብቲ ምግላጽ ዘለዎ፣ ኣብቲ ፈውሲ ዘለዎ፣ ኣብቲ ታቦት እግዚኣብሔር ህልውና ኣምላኽ ዘለዎ ኢኻ ትኣቱ። ብምስጋና ኣብቲ ኣደባባዩ፣ ብውዳሴ ኣብ ኣጸዱ፣ ብኣምልኾት ኣብቲ ቅዱስ ቅዱስ መልእኽቲ ዘለዎ ናይ ኣምላኽ። ከምልኹ ምስ ጀመሩ እዩ እቲ ኣሲርዎም ዝነበረ ሓፂን ምንም መፍትሒ የለን። ድሮፕ ውድቕ ውድቕ ማዕጾታት ተኸፊቱ። እግዚኣብሔር ካብ ዙፋኑ ይነቓነቕ ኢሉ እዩ። ብእግዚኣብሔር ተሓጎስ፣ ናይ ልብኻ ጽምኣት ክበካ እዩ። ኣምላኽ መስግን እሞ ናይ ልብኻ ጽምኣት ክበካ እዩ። ሎሚ ብዙሕ ፍታሕ ቁጻር ክፍታሕ ካብ ህይወት ውሽጢ። እዚ ምስጢር እዚ እንተ ደኣ ተለማሚድኩምሉ፣ ብዙሕ ግዜ ዝጸለኹሞ፣ ብዙሕ ግዜ ዝጭነቅኩሞ በዚኣ ምስጢር እዚኣ ፈውሲ እያ ንባዕላ። ዓቢ ምስጢር እዩ ዝረክብ ዘለኹ፣ ኣብ ኢድኩም ክበኩም መጽየ ዝበልኩም ንሱ እዩ። ዓቢ ምስጢር እዩ። ኣሜን። እቲ ዋርድያ መፅዩ ዝኸድ መሲልዎም፣ ግን ንሶም ክሃድሙ ኣይኮነን ከምኡ ኢሎም፣ ንኣምላኽ ዘምልኹ ነይሮም። ኣይከድናን፣ ጌና ጉዳይ ዘይወድእ ኣምላኽ፣ ኣብዚኣ ትድሕን ነብሲ ኣላ እኳ እያ። ጸላኢ ክኣስረና ሓሲቡ ዝድሕን ኣሎ። ለካ እሱን ቤተሰቡን ክድሑ ከዓ ነይርዎም እዮም። ካብቶም እስረኛ ዘይተጻሕፈ ከዓ ዝደሓኑ ኣለዎ ማለት እዩ። ኣጆኻ ኢሎሞ፣ እሞ እንታይ ክገብር ጎይታ ክቕበል ኢልዎም። በቃ እሱን ቤቱን ከዓ ጎይታ ተቐበሉ እያ ትብል። መንግስቲ ኣምላኽ ኣብኡ ከዓ ሰፊሑ። ብኣምልኾ ስራሕ ኣምላኽ ይስራሕ። ናይ መወዳእታ፣ ሓደ መንእሰይ ኣብ ኣሜሪካ ን20 ዓመት ኣብ ዊልቸር ተጨቢጡ ፓራላይዝ ስለ ዝኾነ ይመላለስ ነይሩ። በቲ ጓንቲ ናይ ቬትናም ውግእ ነይሩ። ኣሜሪካውያን ነቶም መንእሰያት እናመረጹ ንቬትናም ውግእ ወስድዎም ነይሮም። ሕጂ እዚ ክገብሩ ከለዉ፣ እዚ መንእሰይ ኣካለ ጎደል ስለ ዝኾነ ምስቶም መሓዙቱ ክኸይድ ኣይከኣለን። መሓዙቶም ከይዶም። ከይዶም፣ እሱ ኣማናይ ክርስቶስ እዩ። ኣሕዋት ኣለዎ፣ ፈተውቲ ኣለዎ፣ ጽቡቕ ይነብር ነይሩ። ግን ኩሉ ግዜ ጸሎት ክበሃል ከሎ ናብ ቅድሚት መጺኡ፣ ዝመጸ ኣገልጋላይ ክመጽእ ከሎ ቅድሚት ዝመጽእ። ስለዚ መጺኡ ጸሊ፣ ክጽሊ ከሎ ሓንቲ ቃል ነይረቶ ኣምላኽ፣ እግዚኣብሔር ኣምላኽ ንምንታይ ትሕመና ልዕለለይ። ሓንቲ እያ ድምፁ ነይራ። ኣልዕለለይ ጥራሕ ድምፁ። ንምንታይ ትሕመኒ ይብሎ ነይሩ። ኣነ እዚ ሕማም ኣይደልየኒ፣ ኣልዕሎ። ብእግረይ ክኸይድ ድልየ ከምቶም ካልኦት። እዚኣ ጸሎት ነይራ። ተፈዊሱ። ካልኦት ይፈወሱ፣ እሱ ግን ኣይፈወስን። ካልኦት ይፈወሱ፣ እሱ ይፈወስን። እቶም ኣሕዋት እንታይ ኮይኑ እሱ ይፍወስ? ካልኦት ግን ኩሎም ይፈወሱ ኣለዎም። ናይ እግዚኣብሔር ቅቡእ መጺኡ ፓራላይዝ ትስእ ኣሎ፣ ካልኦት። እሱ ግን እንታይ ኮይኑ? ኮሽን ማርክ ኮይንዎም። ሓደ ግዜ ግን ናብዚ ፓስተር ዝብለኩም ዘለኹ፣ እታ መጽሓፍ ዘንበብኳ እንድዩ፣ ናብቲ ፓስተር ከይዱ፣ ናብኡ ክጽልየለይ ኢሉ ከይዱ። ምስ ከደ፣ ፓስተር ከምዚ ኣነ ኣማናይ ክርስትያን እየ፣ ግን 20 ዓመት ኣብዛ ዊልቸር ኮፍ ኢለ ኣለኹ፣ ክኸይድ ደልየ ብእግረይ ኢልዎ። ብእግዚኣብሔር ተሓጎስ፣ መዝሙረ ዳዊት 30፣ ብእግዚኣብሔር ተሓጎስ እሞ ናይ ልብኻ ጽምኣት ክበካ እዩ። ብእግርኻ ክትከይድ ደለኻ ኢልዎ። እወ፣ ብእግዚኣብሔር ደስ ይብልካ ኢልዎ። ከምኣ ስለ ዘለኻ ደስ ይበልካ ኢልዎ። ሃ? ምሉእ ዘበኑ እንታይ እዩ ዝብሎ? ንምንታይ ትሕመኒ እዩ ዝብሎ ነይሩ ኣምላኽ። ሃ? ስለ ዝሕመመኒስ ከመስግኖ? ክቕበሎ ኣይከኣሎን። እና ኣጉረምረመ ገዝኡ ከይዱ። ኣብ ገዝኡ ምስ ኣተወ ንበይኑ እዩ ነይሩ እቲ ገዛ። ኣብታ ገዛ ኣትዩ ንበይኑ፣ ኣብታ ገዛ ውሽጢ ንበይኑ ነይሩ። ንበይኑ፣ ንበይኑ። ሕጂ ሓስብ ጀሚሩ። እዚ ፓስተር ፍሉጥ ፓስተር እዩ። ጉጉይ ከይብሎ ከዓ ጉጉይ ኣይኮነን። ብዙሓት ከዓ ዝመስከሩሉ እዩ። ብጣዕሚ ተመስከሩሉ ኣገልጋሊ እዩ። ቅቡእ እዩ። ስለዚ እንታይ ደኣ ማለት እዩ? ሚስጥር ኣለዎ እዚ። ንእግዚኣብሔር ኣመስግኖ። ግን ከመስግኖ ደርስ፣ ዋ፣ ፈውሰኒ እየ ዝብሎ እምበሪ፣ ስለ ዝሓመምኩ ተመስገን ከመይ ገይረ ብሎ? ከምኡ መጺዎ። ንሓሰበ ምስ መጸ ግን፣ ኣነ ኣመስጊነ ኣመስግንኮስ ንእግዚኣብሔርስ እንታይ ጎድሎ ዝብል እዩ ጀሚሩ። ኣብቲ ዝጸሓፎ መጽሓፍ እዩ ዝነግረኩም ዘለዎ። እንታይ ጎድሎ? መላእኽቲ የምልኽዎ እዮም። መላእኽቲ የመስግንዎ እዮም። ካልኦት ህዝቢ ከዓ ኩሎም ዓለም ኩሉ ሓንቲ ኣነ ጎዲለስ እንታይ ክትጎድሎም? ንዓይ እኮ እዩ ዝጎድለኒ ዘሎ ኢሉ። ክርኢ ከሎ ሃዋርያ ጳውሎስ እኮ ነቶም ከም ፍቓዱን ከም ፍቕሩን ዝተጸውዑ ዘበለ ኩሉ፣ ዝበጽሖም ዘበለ ኩሉ ንሰናይ እዩ እኮ ኢሉ። ንሰናይ እዩ ዝልውጠሎም። ሰናይ ወይለ፣ ኣንታ ሓቂ እኮ እዩ። ኣምላኽ ክረድእ ከሎ መቸም፣ ዌል፣ ብእግረይ እንተ ዝኸይድ ነይረ ኢሉ። ኣዕሩኽተይ ንቬትናም ወሲዶሞም እዮም። ኣነ ኸኣ ብእግረይ ጥዑይ እንተትኾን ነይረ ምወሰዱ ነይሮም ምስኣቶም። ሕጂ ኣዕሩኽተይ ኣበይ ኣለዉ? ገሊኦም መይቶም እዮም። ገሊኦም ተወጊኦም መጺኦም ኣለዉ ንኣሜሪካ። ገሊኦም ዓዊሮም ኣለዉ፣ ገሊኦም ከኣ ርእሶም ሓሚሞም ሳይኮሎጂካል ዳሜጅ በጺሕዎም እዩ፣ ትራማ። ከምኣቶም እኮ ሓደ ምኾንኩ ነይረ ማለት እዩ። ለካ ኣምላኽ ንሰናይ ለዊጥለይ። ኣነ ከምኡ ተበልኩሲ፣ ጸላኢ ከምኡ ዋላ እንተገበረስ፣ ኣምላኽ ግን ሰናይ ገይሩለይ። ምስ ኣሕዋት እነብር ኣለኹ፣ የምልኽ ኣለኹ፣ ይበልዕ ሰቲ ኣለኹ፣ ክድን ኣለኹ። ብእግሪ ጥራሕ ዘይከይድ ዘለኹ፣ እንታይ ክትጎዲልኒ? ዋላ ከምዚ ኢለ ተመይተ ናብ ቤት ኮለኒ ብሰማይ፣ which is the best። ኣኻሊ እሱ ይሕሸንን ይኣኽለንን። ሪኹም? ኣምላኽ ክረድኦ ጀሚሩ። ሕጂ ክጽብጽብ ጀሚሩ። ኣይ ህይወቱ እንታይ ተገይሩለይ፣ እንታይ ዝተገበረለይ? ኣንታ ስቕ ኢለ እየ ዝዛረብ ዘለኹ። ለካ ኣምላኽ ሰናይ ዝሓስበለይ። ሓደ ኣገልጋላይሲ ክምለሰኩም እየ ዘመስክ። ሓደ ኣገልጋላይ ናብ ሓደ ዓዲ ከገልግልሲ ጸዊዖሞ ኮንፈረንስ ኣዳልዮም። ክኸይድ ክብል ከሎ መኪና ሒዙ ናብ ኤርፖርት ናብቲ ዓዲ ኣብ መንገዲ ተሰይራ እታ መኪንኡ። እስካዕ ዘዕርያ ኣደንጉዩ ኤርፖርት እታ ፕሌን ከይዳ በሪራ ጸኒሓቶ። ኣንጸርጺሩ፣ ኣጉረምሪሙ፣ ተመስገን ኣጉረምሪሙ፣ ኣጉረምሪሙ። ንምንታይ ጎይታ ጽበዩኒ እዮም ዘለዉ? ኣገልግሎት እኮ እዩ ዝጽበየኒ ዘሎ። ንምንታይ ባርያኻ ከም ዝኸውን ኢሉስ ምስ ኣምላኽ በቃ ቋ ጀሚሩ። መቸም ከምኣ ኢሉ ኤርፖርት በጺሑ። ትበለ፣ ኣይ፣ እታ ፕሌን ከይዳ ኢሎሞ። ፕሌን ከይዳ ኢሎሞ። ሰሚዕዎ። ሽዑ ጽንሕ ኢሉ እንታይ ሰምዓሎም? እዛ ፕሌን ከምዚ ኢላ ምስ በረረት፣ ኣብቲ ላዕሊ ምስ ሰለት፣ ኣብ ሰማይ ተቓጺላ። ኩሎም መይቶም። ስንብድ ኢሉ መኺ፣ ዋ ኣምላኽ ምሕረት ግበረለይ ብምጉርምራመይ። ለካ ንዓይ ንሰናኻ ጌርካለይ። ጸላኢ ዋላ እንተ ሰበራስ ንሰናይ ኮይኑለይ። ኦፍ ኮርስ ንዖም ተፍቅሮም ኢኻ፣ ንዓይ ግን ንግለይ ንሰናይ ኮይኑለይ ኢሉ መስኪሩ። ኣምላኽ ይፈልጥ እዩ ናተይ ዲስቲኔሽን። ጌና ከተገልግሎ ኢኻ እዩ ዝብል ዘሎ። ጌናሲ ብኸምዚስ ክግለጽ እዩ። ሃዋርያ ጳውሎስ እኮ ብድኻምካ ክግለጽ እዩ። እዚ ትሓተን ዘለኻ ሕጂ ኣይትዛረብ ስኢልካ መስግነኒ። ጸጋ ይኣኽለካ። እሞ ግራጭ ኣለኒ እንድዩ። እሞ ከምዚ እንዴ? ዶንት ወሪ። ብሓይልኻ ኣይኮንካን፣ ብክእለትካ ኣይኮንካን ትገብር። ጸጋ እዩ። ቅብኣት እዩ ኢኻ ዝሰርሕ ዘሎ። ከመይ ዝኣመሰለ ባርያ እግዚኣብሔር ሲ እናተቐንዘወ ዝኸይድ ሰብ ማለት እኮ እዩ። ኣምላኽ ይፈልጥ እዩ። ስለዚ ሰናይ እዩ። ስለዚ መንእሰይ ከኣ ከምኡ ክሓስብ ጀሚሩ። እንተ ዝኸይድ ብእግረይ ዲስኮቴክ ምኸድኩ፣ ፍቐዶ ምስ ሰተኹ፣ መንእሰይ ስለ ዝኾንኩ ኣብ ሕማቕ ምዓልኩ። ኣምላኽ ግን ጸላኢ ብሕማቕ እንተ ኣሰረኒ፣ ኣምላኽ ግን ሰናይ ለዊጡለይ እናበለ ከመስግኖ ጀሚሩ። ቅድም ንምንታይ ዘይትሕውየኒ ዝብሎ ነበረ፣ እቲ ኣጸላልዩ ክቕር ጀሚሩ። ሕጂ ኣንቶይ ነጊረኩም እየ። እቲ ቤት መቕደስ እንዲና ንሕና፣ ስጋዊ ውሽጥና፣ ውሽጢ ውሽጢ መንፈስና ማለት እዩ። ሕጂ እቲ ዝኣስረና ዘበለ ኩሉ እንሪኦ ንሰምዖን ክነመስግን ክንጅምር ከለና፣ ክነመስግን ክንጅምር ከለና፣ ክነመስግን ክንቅጽቅጽ ከለና፣ ክንቅጽቅጽ ከለና፣ ኩሉ ኣእማን ዝወድቕ፣ ይወድቕ፣ ይወድቕ፣ ይወድቕ። ሽዑ ኣብቲ ቅዱስ ቦታ ከዓኒ ንውድሶ፣ ንቕድሶ፣ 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 ንዓጥነሉ ማለት ኣምላኽ። ሽዑ ከዓ ምስ ኮነ ከዓ ኣብቲ ውሽጢ ቅዱስ ቦታ ንኣቱ። ናብኡ ንኣቱ ግን እዚ ፕሮሰስ ኣለዎ ማለት እዩ። ተመስገን፣ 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 ተመስገን። ኮሚኒስት ሲ ክምሮም ከሎ ኣምላኽ የለን ክብሎ ከሎ ሓንቲ ድምፂ እዮም ዝብሎም፣ እግዚኣብሔር የለን፣ እግዚኣብሔር የለን። ኣብቲ እስር ቤት እግዚኣብሔር የለን፣ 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 የለን መታን ክብሉ። በቃ ኦን ትንቁ እዝኖ ሕጂ እሳ እያ። ወይ ከዓ ብካልእ ቶርቸር እዮም ዝገብርሎም። ኣብታ እስር ቤት ዘላ ሓንቲ ማይ ትብል ጠብ ፀኒሓ ጠብ ዱፍ ጠብ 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 ዘል ሕጂ ብሬን ዋሽ በቃ ብታች ይገብርዎም። እሳ እንተ ዘየላ ሽዑ ምስ ወፁ እንታይ ትብለኩም? ኩሉ ግዜ እታ ጥብ እያ ትስምዖም። ይናፍቕዋ፣ ይደልይዋ። ዝገርመኩም እዩ። ኣብ እስር ቤት ዝነበሩ ክነግረኒ ሓደ ሲ፣ ኣነ ሲ ከምኣ ገይሮም ኣብኡ ገይሮም ለሲ ምስ ወፃኹ ሲ ናፊቐያ ኢሉኒ። እታ ጥብ ሰብ ናፊቐያ። ለሚዱስ፣ ስጋይስ ለሚዱስ፣ ወፁ ከለኹ ጥብ፣ ኣብቲ ደገ ተወፃኹ ጥብ፣ እሱ እየ ሰምዒ ኢሉ። ክሳብ ክንደይ ሓንጎልካ ኣስሮ ኢሉ። ከነመስግን ከለኻ ምስጋና፣ ምስጋና፣ ምስጋና ክመልእ ከሎ እንታይ ዝኸውን? ምስጋና፣ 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 ኣንደበታ ምስጋና፣ ተመስገን፣ ተመስገን፣ ተመስገን። ትእሱ ኢልዋ፣ ይመልእ፣ ይመልእ። እቲ ድኹም ይወፅእ፣ ሰናይ ነገር ይኹን። ድኹም ይወፅእ፣ ሰናይ ነገር ይኹን። ድኹም ይወፅእ፣ ሰናይ ይኹን። ኣምላኻ ጥዑም እንድዩ፣ ጥብ፣ ጥብ። ከረሜላ ናሃበ ከዓኒ፣ ወይለ ሓቁ እንድዩ። እዚኣ ዳ ጥዕምቲ ድያ? ኧረ ክቕፅል ኣለኒ። ኣታ ቅዱስ፣ ቅዱስ ቦታ ክወፅእ ኣለኒ። ጎይታና የሱስ ክርስቶስ ንሳ ሳምራዊት ኢልዋ፣ ነቦይ ዘምልኽዎ ኢልዋ። ናይ ወዱ ሌባ ብሓቅን ብመንፈስን እዮም። ብኣፎም ጥራሕ ኣይኮነን፣ ብሓቅን መንፈስን ልቦም ከፊቶም ዘምልኽዎ እዮም። ልቦም ዘምልኽዎ እዮም። እዚ መንእሰይ እዚ ምስ ገዓረ ኣብቲ ቅዱስ ቦታ ምስ ኣተወ፣ ከምቲ ዘማራይ ዝበሎ፣ እናበኸየ እናነባዕኹስ እኖ ተገበረለይ ክጽጽስ ክውድኦ ኣይከኣልኩን ዝበለ ከመስግኖ። ኣብቲ መንፈስ ክትኣቱ ከለኻ፣ ኣብቲ ቅዱስ ቦታ ምስ ኣተኻ፣ ብመንፈስን ብሓቅን ተገይሩለይ ኢልካ ትምክና፣ ንብዓት እዩ ዝመጸካ። ህልውና ኣምላኽ ኣብ ውሽጥኻ ይመጽእ፣ ሰላም ይበዝሕ። ሽዑ መለኮታዊ ዝኾነ ጥራሕ ይኸውን፣ ዲቫይን ዝኾነ ነገር እዩ ዝኸውን። እስኻ ትሓስቦ፣ እስኻ ትደልዮ ኣይኮነን፣ ኣምላኽ ዝሓስቦ ኣኻ እዩ ዝኸውን። ናይ ልብኻ ጽምኣት ክበካ ዝብል ቃል ኪዳኑ እዩ። ቃል ኪዳኑ እዩ። ነቲ ቃል ኪዳን ዝሕሉ ኣምላኽ እዩ ዘለና። ሰኣንሱ ክንደይ ዓመት ንጽበ? ሽዑ ከምኡ ምስ በለ ወዲኡ፣ ሰብ ምስኡ ኣይነበረን። እዚ ፓራላይዝ ዝኾነ ሰብ ኣብታ ዊልቸር እዩ ዘሎ። ሕጂ ከም ገለ ክብል ኢዱ ወስ ተበለ፣ እቲ ሰንትራል ነርቭ ናይ ስፓይናል ኮርድ ተፈቲሑ ተነቓኒቑ ርእይዋ እታ ኢዱ። እዋ፣ እዚኣ ደኣ ንበይኑ ኸኣ እዩ ዘሎ። ሰብ እውን ኣይጸለየሉን። ብምስጋና ጥራሕ እዩ ውሽጣ ዘሎ። ናይ ልብኻ ጽምኣት ክኣኽበካ ተባሂሉ እንድዩ። እታ ሓንቲ ኸኣ ሰር ዝተበላ፣ ዋላ ኣይፈልጥን እንታይ ደኣ እዩ ዝፍጠር ዘሎ ኢሉ ኢደይ። ተነቓኒቐ እምበር የለን፣ ፓራላይዝ የለን ኢሉ። ወይለ፣ እዛ እግረይ ከ ዘይፍትና ኢሉ፣ እታ ሓንቲ ኸኣ ተውረዳስ ወሪዳ። ወይለ፣ እታ ሓንቲ ኸ ወሪዳ። ክትስስ ተስዩ ክዘልል ጀሚሩ፣ ክዘልል ጀሚሩ። ሰብ የለን ኣብቲ ገዛ። እንታይ ደኣ መጺኡ? ኢድ እግዚኣብሄር መጺኣ ኣብታ ሰንትራል ነርቭ፣ ኣብታ ቀንዲ፣ ኣብታ ድሪቓታ ዘላ ህልውና ኣምላኽ ወሪዱ። ደመና ኣምላኽ ኣብ ውሽጡ ምስ ኣተወ እንታይ ኢልዎ? ፓስተር እንታይ ኢልዎ? ናይ ልብኻ ጽምኣት ክበካ። ናይ ልቡ ጽምኣት እንታይ ነይራ እቲ መንእሰይ? ክኸይድ ብእግሩ። So easy formula, so easy formula። ክንደይ ነገር ገይሩ ኸ? ብዙሕ ድኻማት ገይሩ፣ ብዙሕ ግዒሩ። ከምታ ዛሕዛሕ ዝና ክደም ኮ እንታይ እያ? ክንደይ እኮ ጽዒራ። ገንዘበይ ወዲኤ፣ ጽዒረ፣ ገደደኒ እምቢ ኢላ። ገንዘብ ወዲኣስ ሕማም ከበርቲዕዋ። ሓንቲ መዓልቲ ግን ናይ እምነት ነገር ምስ ኢየሱስ መጽእ ኣሎ። ትሓልፍ ዘ ግን እንተ ደኣ ሒዘዮ ዝብል እምነት ኣድሓነትኪ፣ እምነት ክድሓነትኪ ኢልዋ። ተፈዊሳ ከይዳ። ሚስጥር ናይ እምነት ኣብኣ ከዓ ኣሎ። ሕጂ እዚ ግን ምስጋና ሰብ የለን። ሽዑ በቃ ከይዱ ብእግሩ ነቲ ፓስተር ጽሒፉሉ። ኣብኣ ተጻሒፋ ዘላ ከምኣ ትብል። ጽሒፉ፣ "ፓስተር ይቕርታ ግበረለይ" ኢልዎ። ኣመስግን ምስ በልካኒ ብርግጽ ነግሮም ኮንኩ እየ ገዛይ ከደ ኢሉ። ግን እዚ ሕጂ ኩሉ ዝበልኩም ተረት ነጊርዎ ጽሒፍኩም። ግን ሰኣን ናይ ፈውሰይ ሚስጥር ምፍላጥ ን20 ዓመት ኣብ ዊልቸር ፈውሰይ ምስጋና ጥራሕ ነይራ ኢሉ። እዚኣ ግን 20 ዓመት ወዲኣትለይ ክትግለጸለይ ኢሉ። 20 years ወዲእለይ። ኩሉ ግዜ ግን ንምንታይ ዘይተልዕለለይ ኢለ ዝከራኸሮ ነይረ። ሕጂ ግን ሚስጥር ናይ ዓወተይ ምስጋና እያ ኢሉ እንተስእ። ሎሚ ሚስጥር ናይ ዓወትካ፣ ሚስጥር ናይ ዓወትኪ ምስጋና እዩ።